عزو سلامتنا كابزي كاب استديو راديو برهان ناب كتما زوريك سويزرلاند كاب زركب استديو راديو لوران ناب زلخمو يبصحكم ابستفلالي كورنعت عالم بمخان مدبات راديو برهان مكتال تركبو زخبركم زخبركن سمعتنا كما يلخم كما يلغن نلومون كم وترو زفلالي تحستو حيزنا ابزي ابستدينا ترخيبنا لنا نلومي نبوزح سدرابيتات اقداسي زبلنا زعبا حيزنا قريبنا لنا زعبانا انتاي مخانو دحرزا التسعب ناي دمصاوي حاغوس برهانه ليلوي اتبل درفي ارسنا حيزنا لكم كنملسينا كساب مكتالنا كساب فصامه مدبنا مكتالكم بخبر نعدم سناي صنحت Radio Lora, die Programmalternative für Zürich, ist auf deine Unterstützung angewiesen. Darum werde Mitglied, damit wir auch in Zukunft unabhängig bleiben können. Für ein Jahr zahlen Verdienende 120 Franken, Nichtverdienende 60. Besten Dank für deine Einzahlung auf unser Postcheckkonto 80-144 03-9 80-144 03-9 80-144 03-9 Radio Lora 97,5 Megahertz. Ja, für immer und immer, du mein Hoffnungsschimmer. Bist mir im Jahr schon 120 Franken wert? Oder 60 für Nichtverdienende. تسفط خنا وين زادي حدر بتحدي نظام الغتل وعتومي كما يكون على تلوح وداديتي كان البرهان عيني نبي غيان ويحوم بلنا يودو ستتنكضو عقلي سنعت شط مغنتا كوميرو دو يقولو ويسعرفون ياتا مفال حقا دقينا غلت قريفنا يا نسده برورو يلو بيتنا وعطوني كما يهنا تلوح وداريتي كنيل برهان عيني نبي غيان نوي حوي فرلاي ولو استزهيو يعاني دي زيادة أدعالينا دي حابويا نيران وانت لو مجين غيكم قدم تغير يوما نصف وماما كم وطول السلاح ليتبدرينا إلى بندرة مخاري وبيركا التوبي لا بريغانا فناكم لسنك يا سنيقا وقاليت ملسكم بقى كساب لوبي إنه نافقا وهاي زي حيلو يقلو دحنا نسكي حالو بعلو واي راهواي سلام يوردنا اتمنتاي عدي كريا ويدك حزينا شاكي بالكو تبديا يكملسي عطس فيا يزحسو ولادنا معدو تاسفيرنا دي عداي سداي دي حبابي بسداي دي ملأتي
تكال جزي خلونا الشغالة ولدهم ونادز الكلالة عدي بنكو بالبين بلي نبي غفر ما أستسلي تعلموا مني غريني تايما كبير زجزي بتشكان خلي حامي غيك عمان نسبلو لي هايك عالكم بوشتاي ساقيوني لايت ارقان زخوانا بخوانا تقناقي شغيدون علي حالي بقوازرة زي بلقي عطنا تفاحينا نكغي تعلموا مني غريني تايما كبير زكزين بجكان خلي عطنا بقدا غريني تايما كبير زكزين بجكان خلي كريات حواضيفا نعفو تزيل النبال سنة زفني ولد ولادي عم حدا قرعتي تحواضيفنا عم نوت بيتنا نبغى كدنا داغماي عزو سلامتنا ننابزلكم ميبصحكم زخبركم زخبركن سمعتنا كمي قنيكم كمي قنيخن كم تقدم بيلنا زحبرنايو كابزي كاب استوديو راديو لورا كاب كتما زوريك سويزرلاند زفنو استفلالي ناي موهاد مدبات تقرب راديو برهان حزنا انه اب استوديونا ترخيبنا لنا اب مأتوي ناي دمصاوي حغوس برهانه ليلوي كنقدم مخنا حبيرناكم صنيحنا اذا سمعوا صنحكم ناي دمصاوي إيساق سمعون أديت بالدرفينا فليمنا زلنا ناي دمصاوي حغوس برهانه درف ليلوي ناس عبابيلنا كن قربالكم هنا حجم بقر ابزي اب سويزرلاند اب استوديونا مالتي اب زوريك مدبات راديو برهان كاب نفنو الاستوديو عدومات اللونا نلومي عدوماتنا فليز بلا أرستينا حزنا متينا لنا فليز بلا أرس زبلنا خانتايو أبزي أب سدت كوينوم مصدقهم بقلتي مززاربو سدرا إنا خنعلل زوم سدرا زياتهم بحفش هاد حروايتهم أبزع عد خنديم جيرهم زلو انتايم زعلولو مصدقهم سلمنتايم كوم عينتا كايدا زمرتو سبا أب قلنا مسيالا مسابان دات حقا قزنا خاء زلو حتوتات كنقربو اللومينا عدوماتنا محرت أب أحفرهم ويكاني فرعون نسو أقدمناون
قدمي عمت كلت عمت خون اب راديو برهان عدي منا زراريبنا نيرنا اب غانتا من اسياتنا يكعس اغري اسلطاني يو اب زوريك مالتيو كاب ناشتو جميرو من اسيات انداسلط انا كعس اغري اب مسلطان يركبالو دحري منالبات اب مأتون بزعبا تصوتهم كم يالو كم اقديم علل نيره مسوا ጽቡቕ ደረጃ ከም ዝርከብ ከም ትርከብ ታጋንታ ዕሊልና ኣሎ ስለዚ ምሕረት ኣብ ሓፈሮም ፈርኦን ኣሰልጣኒ ጋንታ ኩዕሶ እግሪ ኤርትራ እዩ ኣብ ዙሪክ ሳባ ኣርኣያ ድማ በዓልቲ ቤት እያ ስለዚ ክልቲኦም ቀዳም ምድሪ ኣጋይሽ ከለዎም የማጋጣሚ ዓዲመዮም ውን መጽዮም ዘለው ዕድመ ያኽቢሮም ኣብዚ ብምምጾም ብሽም ኩልኹም ከመስግን ፈቱ እስኪ بسبب زوجة خيط لنا مو بقى نجمر محرتب بقى نجمر مو هذا فقيد الله إن سبا حرب السبا بقى نجمر ما يمشي على البيتين سكان يقرب كأو بمقصال كأ بزعبا ولدن ولادن زلو ما جمرت أقد من نبقى أقد من مسكرنا سبيتي كندي خير كبز عدي حفشاوي تدحر بايتها بز عدس قبر كله خنا علل دعسنا كلا عمد أنا قديمي أسل دعته أنا بكل تشحن 10 سلستن مالتي بز عدي أتي قرب لنا في مايكروفون أتي مالتي كل تشحن السودان مساتو خاوخا كل تشحن 10 تربعتن ناب سويز أتي مالتي ورح شوعته دارجة حجي أبز جيزي حمشت عمت غير الله مالتي دحري شدشت عم دحري حمشت عمت كا ناي أبز سويز بتجبرنا ناي كلمة أيه ناي تحطات كله ناي بورقة وسيدة ناي منبر مالتي سدراي كترنف بتفق دللي مسرت كا نسدراي أب وشت سلست عمت أتيم حجي أب خلت عمت غيرنا الله خا سدرانا مالتي سلازي سابا مس دك أخذت متأخلت عمت غير الله مالتي سابي اسكي خمي تقبلك كذا عدي كما يرخبكي وكل نجاراته خمي تانحكي أملاخ مسكن كله تصبغ مهناتو بسدرابي تفعلالي خاخ بيدي ما حنسابكون كا ولاد كاد معباي تأجاي سلازي قدم كبد بلنيرو مساعتنا جن ولا حنتي كلتشحن 10 شوعتن كلتشحن 10 شوعته ورح شو منتع على شو منتع تينا مالتي رجع خلت عمت وريد غيرنا لنا حمش طولت حيزه متي سويسرلاند خا صبو تايلا كم قدمنا منيات قتل ده صبغوا قتل مهنياتو نحناس حدشتي كنانو تم ولدنا حيزنا يم زمصانا اينا دحانون املاك مسجن عبي زبولينا حيزنا مصينا ولا انت عبيون تنعشون ناي تجزا انفت يوم زريو كل معلت نحنا مسدقنا فقراتينا هناتو قلصنت ناي ولادنا لنا نحنا زخونه زغاطمن سنع لنا نحنا ونعللن زخونه ነገር نحاب علن ነገር يبلنا سنون نحاب علنا ነገር يبلن بزح خام حزنت يبلن المحزنت مسدقنا اينا نحنا ولا بعل بيتي يبقعس انتوا عليه بزعوات خعسون مشت كل يدغملنا اي مالتي ساتنون وصين زوعلو بملو نعنا نغرانا سلازي حبونت يبلنا مالتي سلازي السو زي محباي دفقر كان ولد وولاد هناتو تحبابي اخا تخيت تخونكا كالي صعبينو سلازي مس ولادكا قلصنت مخان زعبي هناتو ابز سدتكا خبد زبلئي انكان دو تحبابي اخس እንዳበልካ ከማን ክብድ ዝበለ እዩ ስለዚ ምትእልላይ አድላይ محري ምናልባት ሰባ ቀድማ ቢላቲ ያርስ ጀሚራቶላ እቲ ቀንዲ ናይሎም ማዓንቲ ያርስናት ዛዕባናውን በቀንዱ ምስ ድራቤትኩም አነ ኣብ ዝተፈላለዩ እዋናት ከም ዝተዓዘብኩ ማለት እዩ ምስ ደቅኹም ኣዝዩ ግሉጽ ዝኾነ መቀራባት ወይ ከዓ ከምዚ ናብ ሓደ እዋንሲ ናብ ምሕዝነት ዝኸደ ዓይነት አካይዳ እዩ ዘለኩም ሞኒ ቅድሚ ናብቲ ሰባ ዘልዓለቶ ኣርስቲ ምምጻና ቀድማ ቢለውና በመእተዊ ብዛዕባታ ሃገራዊት ብዛዕባታ ናይ ኩዕሶ እግሪ ውን ኣመእተው ገለ ክብለና ኢለ መብጻዓት ስለጸናሕኩ እስከ ብዛዕባታ ቅድሚ ናብቲ ርእስና ምኻድና ጋንታኹም ኣብ ዝእዋን እዚ ኣብ ከመይ ደረጃ ትርከባላ እንታይ ትመስላላ ከተዓለኒ ጽቡቕ ኣብሰራ ጋንታና ኣብዚ ሕጂ ኣነ ክልተ ስድራ እንደለው ኣነ ማለት እዩ ሓንቲ ናይ ገዛና ስድራላ ሓንቲኻ ናይ ስፖርት ፋሚሊ ስድራላ ትን ማለት እዩ መብዛሕቲ ግዜ ኣብኡ ከማን ደሕልፎ ኣነ ምስቶም ኣቆልዕት እዮም መብዛሕቲ ደሕልፎ ሕጂ ኣብዚ ግዜ እዚ ኣብ መጀመርያ
መጽ يخلخو ناي أبيلاخ تبهاليا تمسريتا نيرا دحريو إيردندن تبهيلا حج خا بتدغبرو وصعرن بكل سب بتتحاورنا مخنيات أبز حج أوان أب حمشاي ليغا فنفتا ليغا اف سليانيوم تبهال تمزجيبا أب أورليكون كاب تشعت غانتاتات أب كلاي درجات ركبالا أزيم نفعاتهم ندوخنا خا صباح سنبتكا ناي موداتات صوت الله نمالتي نخلاي زوركا ندالو لنا أم دلاو نركبالنا أزيم نفعات قلعت كم دلوخا بزقات أم خبر فوتو مالتي ندوخنا سب مالتي من هالوقت قدمي عمت يلا نقبر كلنا على متى شعو درجة ناقشتو يخا أب من المال تركب نيركا حججن اليوم من أسيات عبيتي يخا أب نايب حقي زقرموني وأب كلا درجة مهلاوكم مالتي مش كله بدهوتاتكم أب قلي أقات أمي كمزي ناي عمتكم أبزب عليكم الأوان مساكم تساتي فنيرة أبو بزح بدهوتات كمزل لكم وانتزارو نيركم قن مش كل بدهوتات كا أبزح حاشة درجة اللهم أمو بزا أقات أمي تي محبركم مخون تا إرتراو كله مالتي عقمو كجبر ون نايشعو أزنبر لبوائمو نسخة بوغن كابز عباز انتهك تبل تدلي نابزي حجي دارقات سب أبتي ناي تغانتا محقاز لمدي أيتصنحون تسبسي أبزناهنا بحلفس متحققاز يبولون أب كالوت كتريين كاللخا بنايها قرون بناي عدم تترنيفهم يم كلهم دتصاوتو مالتي أبزناهنا قن مسكال إعراب دسولتنوا كمز قبصاويان مسؤومينا أتصقعنا إلنا تتصقعنا دلنا بقل قن بزحت دحقزنا اللو ناي مايوم ناي شاهيوم دحقزوهم اللو قن كمزي ترنيفهم أو حدا خبص حقادو خلقن بزح يلون يكالي قن دي يكال نجر يلن انتاي داي ندحري الكني نحدا نجر كمزل لنا ندحري الكايا كابتا نجر يدهدم تخولون كل حجي ثم تحققاز يلن حجي نحنا قانا توما قول عندنا خيطفو دقنا درو حجي زوم نعشت النبر ندعبي خيدهم درو اب فاميلي بصيح مالو توم فاميلي حجي نحنا درقصنا يا دقنا خرقصو كاب كالو دوعلو انا ندحري اب حدا حما نجر دوعل نحر خوينا ودي اب حما قيدو خوعل مالتي ندحرفتا صبقا ناتاي اغري يدري سلازي دقنان كله اتم دقدلهم تيم قاله امسانا وعل مالتي ابز بالكيو بعلكا اتين 4-5 لونا سب حدار الصوم كان عنا كبرتنا يعني مقبنا سريحين كل جرئن سريحين كل بعلن غيرنا دالين كا نحنا تدراش راح تخارينا اب ان راخب مالتي كم وخا تزاناقعنا صبو معال توعيلنا كا ابيلنا مالتي حجي افت متحجاز ناي ግለሰባት ተደይ ኮይኑ بمحبر تطرنيفو حق زكا دبل بوزح نجر حتيتناينا كل سبي ابزي بوزح ايبلني صعرنا هنان صعرنا يتما قلعتنا ግን ابز درجه وصحالا اب صبوكا يغسغسلو مالتي صبون احنا تسفا نقبر مالت كم تزبلكا بولكي زغبر كاب نغيزيو حليفوسي نباري وي كا قصال نزلو ايكوني تحجز كم تقدم كاز غلصكا منالبات ناي ماي ناي شاهي كشفنلكا الخون كينيو ግን ቀጻልነት ናይ በሐቂ መሰረታው ዝኾነ ዕቤት ከም ጻላ ዝኽእልነታ ጋንታ ስለዘይከውን ብውዱብ መልክዕ ዛ ጋንታ እዚኣ ካብ ናይ ካንቶን ሓሊፋ ወይ ካብ ናይ ከተማ ሓሊፋ ልዕሊኡ እንዳጠመተት ተኸደሉ ጋንታ ከም ዝበልካ ያውን ይከኣል እዩ ኤርትራው ክገብር እንድሕሪሉ ስገብር ስለዝኾነ ማለት እዩ ሕጂውን ኩሉ ብድሆታት ኣብ ዝበፂሕኩም ስለዘለኹም ተስፋ ንገብር ሓደ መዓልቲ ኣብ ዝሓሸ ጠርናፈ ወይ ከዓ ሓይሊ ክንሪአኩም ፈሮን ሓዊ ሕጂ ናብቲ ሎማዓንቲ ዝመፃናዮ ኣርእስቲ መጀመርታ ካብ ኩሉ እቲ ዝሓለፈ እዋናት ማለት ምጽባይ ቀሊል ኣይኮነን 3 ዓመት ተጸቢኻ ልዕሊኡ እውን ዝጽበዩ ስለ ንርኢ ከዓ ተመስገን ምባል እውን ውሽጢ 3 ዓመት ስለ ዝመጻሞ ከመይ ነይሩ ትጽቢት ከመይ ሓሊፍካየት ግዜ እንዳተጸብኻ ንስድራ ዝነበረ ወረቀት ከይሓስካ ከለኻ ብዙሕ ጭንቀታት ገብረልካይ ምስቲ ምክንያቱ ኣነ ንደቀይ ለንድሕር ተሰዲደ ኮይነ እሰን እንድሕር ደይ መጻን ኮይነን ካ መንባረይ ንዓይ ኮንቲ ድብል ኣብ ብዙሕ ነገራት ሓሳብ የብጽሐካይ ወረቀት ምስ መጸግን ኣምላኽ መስገን ዋላ ሓንቲ እንዳቀለለ ኸይዱ ማለቲ ናይቲ ጉዳይ ክመጽኽ ኢሉ ማለቲ ሳተን ተጠርኒፈን ክመጻኽ ኢለን በቲ ተፈቅደለይ መሰረት ማለቲ ምስ መጻ እተናብራ دحشة قينو مالتي كاب كلتا هيوت دنبرا ناب حدا هيوت تطرنيفو نابزيا أنا خا بالليشات ناتيك أنتاي تصنيحي أبز عدي متصنحو سدرا أنتاي كجبر اللون
እንታይ ይከብል ኣሎ ምስ ስድራታት የድዕልል ነይረ እንዳ ፋሚሊ የድኸይድ ነይረ ከመይ ኣነ ንኸምፀን ስድራስ ዳርጋ ከይተምፀን እዮም ድብሉኒ ነይሮም ናይ ብሓቂ ድብለክ ብድሆታት ናይ ዝዓዲ ስለ ደሎ ከይተምፀን እዮም ድብሉኒ ኣነ ግን ኣምፅየ ክፍትነን እየ ክፅዕር ኣለኒ ስለ ድብል ድነበርኩ ኣቢለ ከዓ መሰምፀኽዎን ከዓ ትኽኢለ ከዓ ኣብታ ቀዳማይ መዓልቲ ከዓ ኣብ ገዛኻ ከምዚ ካምፕ ኸይኣተዋ ከላ 2 መዓልቲ 4 መዓልቲ ስለ ዝገበራ ምሳይ ኮፍ ኣቢለ ገዛ ሓደ ሰንበት ከዓ ዝዓዲ የማንን ፀጋምኒ ምርጫና ኸ እንታይ ደቂ ክንደይ ዓመት እዮም መፅኦም ደቅኻ ብሓፈሻ ሕጂ ታድ ተሓተት ጓል 5 ዓመት መፅያ ታድ ዓበየትካ ጓል 18 ማለት እያ ፊልማዊት ትበሃል ማለት እየ ጠርናፊት እያ ከኣሳ ዳርጋ ኣደያ ክትብላ ትኽእል ሕጂ ኸም ምስ መፃ ነዚኦም ኣቆልዑት እዚኦም ምስ 4 ዋልድ ሓደ ወዲ ይደለና ሕጂ ነዚአን ኣነ በቲ መገዲ ካብ ዲአን ሒዘ ኣብ ኒው ድነበረን ኣብዚኣ ኮፍ ኣቢለን እቲ ዓዲ ክልተ ነገር ከም ደሎ የማን ፀጋምን የማን እንድሕር ኸይትካ ክትዕወት ምዃንካ ፀጋም እንድሕር ኸይትካ ከዓ ኣብ ሕማቕ ነገር ክትወድቕ ምዃንካ ኩሉ ነገር ኣሎ ዝዓዲ ዲስኮ ኣለዎ ሕማቕ ነገር ኣለዎ እቲ ሕማቕ ነገር ሕጂ ኣሎ ዳሕራይ ከዓ ኣሎ ሕጂ መጀመርያ ነቲ ኸይበፅሕካዮ ትዕውሎ ነቲ ሕጂ ክስዕስዕ እንድሕር ደሊ ኮይኑ ትቆልዓ ኣነ ብኸም እየ ደብለን ክስዕስዓት ደልያ እንድሕር ኮንክን ተማሂርና ምስ ወዳእና እቲ ሳዕስዒት ኣይወዳእኒ እንድሕር ሕጂ ጀሚርናየ ግን እቲ ትምህርቲ እውን ክንቅፅል ኣይንኽእል ኢና እቲ ድኾነ ንኾዶ መገዲ እውን ክንከይድ ኣይንኽእልን ኢና ከምዚ ኢለ ኩሉ ድነበረኒ ሽግራት ድነበረ ደሎ ሕጂ ክንኮኖ ደለና እንታይ ክንከውን ከም ደለና ኮፍ ኢለ ኣቢለ ተራዳድየ እየን ከዓ በዚ መሰረት ከዓ ይኸዳ ኣለዋ ስጋብ ሕጂ ከዓ ይህን ምሂን ብናይ ድኾነ ዋላ ሓደ መዓልቲ መፅእ ክኸልኽ ናይ ኣጋጣሚ ብናይ ካልእ ዕላል ብናይ ኣሽማት ኢና ክንዕልል ፀኒሕና ክብኸምኡ ሽም ክቕየር ከም ደይብሉ ድኾነ ነገርሲ ኣብ ከምኡ ንማያየጥ ዋላ ሓንቲ ከዓ ፀገም ዘለዎ ኣይኮነን ሕጂ ኣጋጣሚ ከምዚ ስግኣት ስለ ዝነበረካ ድዩ ወይ ተዓዲ ስለ ዝረእኻዮ ኩሉ እቲ ኩነታቱ ድዩ ኣብ ከምኡ ዓይነት መፅናዕቲ ቀሪብካ ንደቅኻ ዝሓሸ መፅኣ ንክህልዎም ከምኡ ዓይነት ሓበሬታታት ክትእክብ ፀኒሕካ ማለት እቲ ድሒሮም ምምፃእ ነቶም ቆልዑ ከምዚ ዓይነት ሓበሬታ ንክትእክብ ንዓኻ ዘገደደካ ነገር እንታይ እዩ ኣብዚ ዓዲ ብዙሕ የድርኢ ነይረ ዋላ ብዚ ቅድሚ ሕጂ ተዛረብ ኩሉሲ እቲ መንእሰይሲ ኣብ ደይ ወዓል ይድውዕል ኩሉ ነገር ገዲፉ ሓደ ትምህርቱ ክመሃር ዝግብኦ ንኣሽቱ እዮም እዚኦም ኣብዚ ሕጂ እትዮም ድቕበሉኻ ዋላ ኣብ ፅቡቕ ኣይቕበሉኻን እዮም መስለኒ እቲ ኣነ ከም ድመስለኒ ነቲ ቆልዓ ካብ ድኾነ ይድመፅእ ደሎ ንእሽተይ ኮለ ይድመፅእ ደሎ ድኾነ ከይረኣየ ይድመፅእ ደሎ ሕጂ መፂኡ ከምዚ ኢልካ ክትኣልዮ እንድሕሪ ደይከኣልካ እዝንእዝኒ ደይበልካዮ ግድን እዩ እቲ ቆልዓ ክባላሾ ሕጂ እቲ ዝፀንሐ መሰረት ናይ ምምካር ኣይፀንሐን ናይ ምፍልላይ ዓይነት ስለ ዝፀንሐ ኣብ ከምኡ ቁሩብ ፀገም ስለ ዝፀንሐ ሕጂ ዛ ስድራ እዚኣ ከምዚ ተባላሽያ ወዱ ከምዚ ኮይኑ ብወዱ ከምዚ ተባሳጩ ገለ ክብሉ ንሰምዕ ስለ ዝነበርና ሕጂ ንሕና ግድን ሓደ ነገር ክትፀቅጥ ኣለካ ንዓይሲ ዋላ ምሻ ኣለካ 5 ድዮም ደቅኻወ ክልተ ኣምፂኻ ፈትኖም ድብሉኒ ሰባት ነይሮም ሕጂ እዚኦም ክልተ ኣምፂኤ ምስ ዓበይቶም ፍርቆም ብባሕር ክርክቡን እዮም ብገደደብ ሽግር ክወድቐ ኣነ ግን ኣብዚ ምፅኤ ክፅዕር ኣለኒ ከም ሰብ ሕጂ እኳ እቲ ሰብ ነቲ ሕማቕ ንርኢ ኣለና እምበር ክንደይ ካብ ገዝኦም ምስ ደቆም ምስ ስድራ ቤቶም ክንደይ ፍቑራት ኣሕዋት ድዮም ስድራ ቤት ድዮም ደይትፈልዮም እኳ ኣለዉ ሕጂ ኣብ ከምኡ ክንትገብር ግን ክትፅዕር ክትክእል ኣለካ ንወድኻ ንቆልዓኻሲ ክትከታተሎ ክትክእል ኣለካ ኣብ ገዛ እንታይ ኣሎ ከተዕልሎ ክትክእል ኣለካ እቲ ዝሓለፈ ታሪክ ከተብሎ ኣለካ ሕጂ ንእሽተይ ደሎ እዚ ሕጂ ደሎ እንድሕሪ ከይተማሃረ እንድሕሪ ዓብዪ ኣነ ከምዚ ዓብየ ከይተማሃርኩ ደጣዕሰካ ነገር ንቕድሜኻ ዛሎም ደይገበርካ ንዓመታ ክትጣዕሰካ ምዃና እዚ እንዳዕለልካዮም እንድሕሪ ኸይትካ ደይመሃሩሉ ነገር የለን ኣነ ድብል ክትፅዕረሎም ክትክእል ኣለካ እስኻ ከመገድኻ ኣነ ሕጂ ምስ መፁን ቀደምን ፍልሊ ኣለኒ ቀደም ኩሉ ሰብ ኣብ እንዳ ሻሂ ዝረኽበኒ ኣብ መሶብ ሬስቶራንት ገዛይ ክትብል እየ ትኽእሊ ስድራይ ምስ መፁ ግን ሕጂ ክኸይድ ኣይክእልኒ ብመደብ እየ ድኸይድ ማለት እዩ ሒዘዮም ከዓ ይኸይድ እንድሕር ድኸይድ ኮይነ ኣብ ሓደ ነገር ኣሎ ሒዘዮም ከይደ ንኺድ ኣብ ከምኡ ይኸይድ ዋላ ኣብ ከምዚ ኸማን እኳ ዋላ ኣብ ገዛኻ ይመፀካ እኳ ንምንታይ ባባ ሬስቶራንት ንኸይድ ኣብ ገዛና ፀብሕሎ እንጀራ ኣሎ እሱ ይኮነን ግን ትቆልዓ ዋላ ደገ መፂኡ ክኸይድ ከሎ ብሬስቶራንትን ኣብ ሓደ ገዛኻ ተብሎን እፈላለዩ ካብ ገዛኻ ንዕና ኢልካ ተኣኻኺብካ ክትወፅእ ከለኸን ኣብ ገዛኻ ትገብሮን ነንበይን ይፍልል ኣሎ ሕጂ ዚታት ስለ ዝኾነ ብኸምኡ መጠን ከዓ ንሕና ነዞም ቆልዑት እንዳጎስጎስና በጋጣሚ ከዓ ተና ቆልዑት ከዓ ተን ዓበይቲ በዓል ፊልማዊት ሄርሜላ ከዓ ዳርጋ መሰዲእን ምሕዝነት እዩ ነይርዎን ክብል ክእል ኣነ ማለሲ
أنا يكون كم زجيرين محازوتيات باللسا محازوتا مبلي أخ مسأنيا أنا ولا بإرترا خلص أبزين أنا زارب دلاني حمشت عمت إذن حمشت عمت هيكون حجي سنكلت عمت ينجردا بكلت عمت كل وقت أنا يكلم الشيخ بلك حسيب أنا وناب إرترا خنيرو دي تلويت أنا المتين أنا ندحر تاريخي كعلك كويس أب سراويتي عبيه مالتي أنا كاب قدامي زريا وريدة أو خلوخا سقع زي أخل تشحن أي تتأيسكن أي بولكن تخيلك أبا أجيره متسي مالتي كي تتأيسك خلوخ متسي الساعة تعالي النيرة تعبين النيرة أنا سابتنك أطرح متس مالتي حجي ساتن تعبين سلن نبرت مسأين كأتو تصبق زمدنا عبيلن برعب كل تعمت تلويت أنك ولا يتخيلني خا حجيس زيتاتي تي سابي كمان نيرة تا قداميتي أخيبا مالت فرعون أبجزا تقبلوا بزعبا متأيخم نايز عد خاني تي يمان تأجا من قدو إذن يلو كحبرك ننكله من البات تي ناتكي ناي محزنة مخان مسدك خي كبيز بجس بخمي خنا بكم درجة بتيخي قتلنا هنرينا دحيرنا مالت إيجن تا قداميتي فرعون حبريتا قبك ننكله كوفا بيلو خما بو كم بعل بيتكي كم نعاتن كأخم أبو كوفا بيلو تحبري تقبكم كله كمان يرتو شعوز نبرة سمعتات مس كله نايز عد بدهوتات أساسي رسل زنجركم مالته هو نحنا كواز أنا عندي تفقري ناي سدرابيت هجي عبز متي حد شكاي كلني جن تزول نجارات كحبرك خلو خاص خاطر عليه ولا كمالتي بزي أنا تأجم تخين كان يتأجمي حتى بزي أنا يمان كأني يماني قد خون تيلكاس تسأني حسل زخونة تنقلعت كأني خدأني الكاس عيتفرحني خا جن زيت فولت عد متي خا دخونة نجار كأتحبر حجدك أي بنفسن وقفت مامو جزء فقر سلرز أنا حن دقوت بينن كمان قوت عيدل يعني قوت أنا حركوين المسانة خدا دمر عت خوين المسانة كم زبينن كمان كده شاي استيال كان أي كدانين سقطكم كان أنا يمسانة ينزل لك مهنياتو مسانة راح تصبق زليد مثلا ساتن سلازم نتقول عخ عن حرب تزاور خونكا تخيط خونكا عبد خون النجار حيت كاي تخيط خونكا قال ما علت مستسب كيدو كد نقي كلني مهنياتو يفلطي سلازم كدانا غراي كلني ግን ኣብዚ ዓድኻ ኸቢድ ስለ ዝኾነ ረሳዕታኻ ኣላ ምስ መጻኽንሲ ኣብዚኦም ኩለን ኣብዚ ድርአ ነገር እዚ ባሕሪ ዝመናፈሻ እንዳበልካ እውን ቅድሚ ባዕልኻ ከተላልየን ኣለካ ኮፍ ኣቢልካ እንድሕሪ ሒዝካየ እንድሕራይ እዚ ዳ ደሪዕኻና ይድብል ድሕሪ ክንደይ ዓመት ሕጂ ግን ሰሪአኖ ስለጸንሓ ዋ እዚ ዳ ባባ ወሲድና እንዲ እዚ ዳ ከምዚ ስለ ድብላ ቅድሚኻ ከተርእየን ክትክእል ኣለካ ነቲ ኣሎ ድበሃል ሓደ ነገራት ቅድሚ ድኾነ ምጅማርን ኣርኢናየን ማለት እዩ ብዛዕድ ትደሎ ማለት እዩ ሕጂ ብዙሕ ግዜ ተን ቆልዑ ክትርእን ከለኻ ኣነ እውን ሓደ እዋን መፅየ ክሪኦ ከለኹ ብተኸባቢኹም تا معباين من أسن درجة مساتو إني خاطب لن تخل محازوتين كال سب ون يبلن حجي بزح جدي سبا مساخن عللن كلنا سخونة بدك خو معينة ميلا تتكلم خمس نبركي إخي جليس كليجن من البعض كاب حجي أبز حجي واني يوم بعل سبا مستك فرعون ونوح وانا يجبرون مو مستنسنتهم كمستعد ميهم كتريون كلخي كابي يزبجس كوين يسمعكي نعق سبا مالتي نقابلنت ولات كاخت عبد تخنكاس حادث ناتكا باك جراوندون ترى له مالتي نايت ولادي نقابلنت هبتزعب خالو سدراسي كمين يركسخا نقابلنت ولد خاص بخمي عبي قانيرهم ولد خاطر رايدي كون خان ولا خبابي خا غزاوت خا جلس صلوا له حجي كابو تبكيس كاس خاون ولاتكا بخمي كتعبيه تخلسي كتصنع تخلي خا مالتي حجي نقابلنت ابناتي دحد مصي حق تحيش نورمال سدرا بيتي عبي اني ግን ብስተኻለ መጠን ተዓበ ኩሉ ስድራ ቤት ከኣኒ ማለት ዲሲፕሊን ዘለዎ ኣተዓባብያና ምስ ከባቢና እንደገና በቤተ ክርስቲያን ደረጃውን ኣብ ቤተ ክርስቲያን ዝዓበና ቆልዑ ኢና ነርና ማለት እዩ ከምኡ ኮይኑ ግን ናይ ቀጸለን ኣነን ሜዳ ወጽኤ ማለት እዩ ኣብ ሜዳ ተመርዕየ ኣብ የኻ ወሊደ ማለት እዩ ብዝኾነ ግን ናጽነት ቀልጢፉ ምስ መጽኸኣ ንደቀይ ብጣዕሚ መስዋዕቲ ከፊለለን ምክንያቱ التعبابي أنسي تجديسة كعبيان كم زلنا كم تنعين أبوينا دين بفلاي كأب تمرتي الناس قطو تبوق كم مهار أب تبوق درجة خبز حتى عارو لي أنا نكون أخذ لنا لأن بمالك بالطعمين نعانون مسوات خفيلة لنا بس تخيل إن متن ولا يسرح مستسرحين دا زامت تكون عملت كم تزبل كايو
ኣብ ኤርትራ ውትድርና ኣሎ ኣቦስ ብዙሕ ኣይረኽቦም ንዩ ንደቁ ከምዛ ናትካ እዩ ነይሩ ከማል ናይ በዓል ቤተ ህይወት ግን ኣነ ብዝተኻእለኒ መጠን ኣብ ገዛ ሓደ ከም ኣዲአን ካልኣይ ከም ሓፍተንን መሓዘአንን ኮይነ ከዓ ዕብየየን ማለት እዩ በታ ዘዕበኽዎን ደረጃ ከኣነ ሓቂ ሓይሽ እንዳዓበያ ምስከዳ ወላ ዕድመ እንዳወሰኻ ምስከዳ ኣብ ትምህርተን እውን ከምኡ ብልጫታት እንዳወሰዳ ወላ ሳዋ ከይደን ወሪደን ዝሰክፈኒ ነገር ኣይነበረን እንድሕር ወፂአን እውን ኣየሰክፋንን ምክንያቱ ሓደ እምነት ኣብ ልዕሊ ደቅኻ ክህልወካ ኣለዎ ተዝዓበየት ነገር እዚኣ እያ ንኣብነት ውላድካ ወፂኡ ንስኻ ብእምነት ክትልእኾ ክትክእል ኣለካ ምስ ተመልሰውን ብእምነት ተቐቢልካ እንታይ ከም ዝገበረ ኣበይ ውዒሉ እንታይ ገይሩ እንድሕር ተሓቶ ኮንካ እዚ ትዝዓበ ብልጫ ዓይነት ውላድ ምክንያቱ ኣብ ነፍሱ ቀዳማይ ነገር ምትእምማን ሕድር እንደገና ንወላዲኡ ከዓ ወላ ሓንቲ ምስጢር ክሓብኣሉ ኣይክእልን እዩ ስለዚ እቲ እምነት ኣብ ደቅኻ ምሕዳር ንባዕሉ ተራ ኣለዎ ነቲ ቆልዓ ከዓ ኮንፊደንስ ክሕድረሉ ይኽእል ማለት እዩ ስለዚ ምናልባት ዘረባ ከይንውሕ ንደቀይ ብከምዚ ደረጃ ስለዘዕበኹም ክሳብ ሕጂ እውን ከምዚ ስኹም ትብልዎ ዘለኹም እዩ እቲ ናተይ ዝምድና እናተንን ማለት እዩ ካብዚኣ ተበጊሰ ሕጂ ንሳባ ንምንታይ እትያ ሳባ ከምዛ ቀዲማ ክትገልጾ ፀንሐት ሕጂ እቲ ናታ ካብ ገዛ ሒዛቶ ዝመፀት ናይ ዲሲፕሊን ናብ ከምኡ ኣብፅሕዋ ሕጂ ሳቢ ናባኽ ክመፅእ ክልቲኸን ሳባ ስለ ዝኾንክን ምናልባት ካበይ ዝብገሰ ዝናት ከምዚ ምዃን ማለት ዳሕራይ ተራናየደ ምሕረ ምናልባት ጽቡቕ ገይሩ ክገልጾ እዩ ተራናየደ ኣብ ምምእዛን ደቃ ክሳብ ክንደይ ወሳኒ ምዃኑ ብዓብዩ ኣባኹም ስለ ንሪኦ ዘለና ካበይ ዝብገሰ እዚ ከምዚ ዓይነት ነገር ናትኪ ከም መሓዙት ክንደቅ ማለት ኣብቲ ሕብረተሰብ ናይ ኤርትራ እንድሕር ሪኢኻዮ ቆልዓ ኮይንካስ ምስ ስድራ ቤትካ እውን ደፊርካ ይትዛረብን ኢኻ ስቕበል ቆልዓኻ ናይ ቆልዓኻ ግበር እንዳተባሃልና ኢና ዓቢና እሞ ካበይ ዳ ይነቂሉ እሞ ዝናትኪ ከምዚ ጌርክ ደቅኺ ብርእሰ ተኣማንነት ክዓብያ ዘኽኣልክየን ኣነ እውን ኣተዓባብያይ ከምኡ እዩ ናይ እቲ ከባቢናስ ናይ ፍቕሪ እዩ ነይሩ ሓደ ገዛ እንዳመን ገዛ ምዃኑ ከማይ ትፈልጦን ኢኻ ሓቢርካ ሕጂ ደቀይ ከዓ ልክዕ ከምቲ ናተይ ዘለኽዎ ነቲ ገዛውተይ እውን ይፈትዎ ንሕና ሕጂ ሰንበል ኢና ተወሊድና ዓቢና ሰንበል ብጣዕሚ ይፈትዎ ሕጂ ሳተን ኣነ ኡ ከይደ እንታይ ዓይነት ይስሕቕ ይፃወት ስለ ዝሪኦ በቃ ብጣዕሚ የፍቅሮ ስለዚ መበገሲኡ ኣተዓባብያኻ ወሳኒ እዩ ካልኣይ ነገር ከዓ ደቅኻ እንድሕር ኣቦአን ብፍሽኽታ ዝብለን ኮይኑ ዝያዳ ክስታይ ንዓኻ ከዓ ይገብረልካ ማለት እዩ ኣደ ብሌን ዓይን እንድያ ኩሉ ነገር ኣብ ውሽጢ ያ ኩሉ መዓልቲ ብደገድ መፅኻ ኣቦ ከዓ እንድሕር ፅቡቕ ኮይኑ ምስ ደቁ ድቃራረብ ኮይኑ ብዝያዳ ይምዕብል ማለት እዩ ትፍቕርካ ቡን ሕጂ ክሰትዮ ኮንካ ንኮ ትቕርቦ መተኣኻኸቢ ክኾነካ ኢኻ ሕጂ ኣነ ምሸት ካብ ትምህርቲ ክመፅእ ከሎሰን ቀዲመን ተፀኒሐን ቀዲመን ታቡ ንቐርባ ንስተያ ስጋብ ንድቅስ በቃ ዋስኢልና በኣ ንስሕቕ ነምሲ ስለዚ ኣቦውን ዓብ ተራእዩ ተፃዊቱ ኣቦአን ከም ኣቦአን ኣይኮነን ከም መሓዘአን ከም ዓርከን ከም ሓወን ከም ኩሉ ስለዚ እንድሕር ደቅኻ ብምሳኻ ፅቡቕ ድብላ ኮይነን ኣብ ደገ ወፅአን እውን ኣይስጋእኻን ንዓኻ ኣይፈርሓን ተኣማንነት ኣለወን ሕጂ ሳባ ሓንቲ ኣዝያ ኣገዳሲት ነጥቢ ኣልዒላ ነይራ ቀዲማ ውላድካሲ እንተ ደኣ ኣሚንካዮ ዝያዳ ሓላፍነት እዩ ዝስምዖ ትብል ነይራ እሞኒ ሕጂ እቲ ምቁፅፃር ከኣኒ ውላድካ ኣተኻ ወፃኻ ምባልካ ኣብኡ መንፅር ከኣኒ ከምዚ ምሻሎ ሓደ እዋን ብዙሕ ትኽልክሎ ተኣስሮ ዝነበርካ ብተይሲ ፍኑ ምሰበልካየ ነታ ጎልጎል ኩላ ይበፅሓ እሞ ብከምዚ እውን ምሰል እዩ ሓደ ግዜ ሕጂ እቲ እምነት ኣብ ውላድና ምሕዳር ግን ብኣፍልጦ ክሳብ ክንደይ እዩ ተራ ዘለዎ ምሕሬስ ከናባኻ ክመፅእ ምናልባት ሳባ ፍቕሪ ስለ ዝነበሮ ትገዛውቶም ሰንበል ምዕባያ ከምኡ ክኸውን ይኽእል ግን ስቲል ዋላ እውን ኣብ ከተማ እንከለዉ ክንድኡ ናፅነት ዘይሂቡ ጥራይ ዘይኮነስ ሕጂ ፍቕሪ ኣሎ እንዲ ዋላ ስድራ ቤትና እኮ ዋላ እንዳኸልከሉና ከለዉ ግን የፍቅሩና እዮም ፈትውና እዮም ኣብቲ ስድራ ከምኡ ኣሎ ግን እቲ ግልፂ ኮይንካ ምዝራብ ምስ ደቅኻ እጂ ንኣብነት መጀመርታ ጓል ከምዚ ፔሬድ ክመፃ ከሎሲ ነዲኣ ይትዛረባን እያ ብጣዕሚ እያ ትሓፍር ኮይና ተሪፋ ወይ ንመሓዛ ኣድያ ገለ ሕሹኽ ክትብል ተዘይኮይኑ ብጣዕሚ ዝሕፍራ ግልፅነት ስለዘየለ ስለዚ ምናልባት እቲ ኣተዓባብያ ከም ዝበለቶ ተራ ክህልዎ ክእል ግን ኣብቲ ስድራ ቤትከ እንታይ ይተሩ ኢልካ ትሓስብ ስኻ እንዲ ከምዚ ድበለቶ እንዲ ሳባ ሕጂ ሰንበል ምዕባይ ማለስ ኣነ እውን ኣብኡ እንዲ ዓብየ ሓደ ከምዚ ድበለቶ ገዛኻ ትበልዓሉ ምስ መን ትሓድርሲ ኣይትፈልጥኒ ኢኻ ካልኣይ ነገር ከኣነ ከዓ ምስ ኣብቲ ውትድርና ምስ ዝተፈላለዩ ነገር ንነዊሕ ዓመት ስለ ዝነበርኩ ሕጂ ኩሉ ነገር ስትመሃር ኢኻ ካልእ ከዓ ናይ ካልእ ሰብ ዝጠፍአ ቆልዓ ክትርኢ ከለኻ እንታይ እዩ ደጥፍኦ ደሎ ክትሓስብ ክትክእል ኣለካ ነዚአን ሎም እንድሕር ግልፅነት ደይ ተዛረብካ እየን
دحري حدا نجر حبيق خالن كيتكا نتمصعين دحر ديت طمتلن دحر خونكا جدن كستاي صقم مالو حجاب كوميتات ولا تزارب يخاك حدا غيزي ابت حجي ابزي تي مصي خلخ نزرارب كلناسي ابتناي بحري نو مس غوربيس خنحمبس كينا مالتينا حجوس حدا قلعس كعشو هريماتو مالتي ماني اي راخون حجي نحنبس خلهم سارموتو نتي قلعه حجي يبلا غوربيتنا مالتي انت خوين زقل عدا يبكلو يقنزلو تهريمو وامنتاي تهريمو افتا نبروتو طرح تبلني وامنتاي تهريمو انا حجي يبل انتاي نبروتو قال يبلا انتاي نبروتو افتا نبروتو دحرتيم دقاي مصيم وابزي فرنوبس اندي حريمات بزيناي شنت قال ازي كغير ايكلني نمنتاي يغير دلو نحنا يكون شنتو مبالي حفيرات سا هو حجي نو إلا حجي نعو أب جزا متسينا بقى أنت تزرربنا هنا كمان متسيخي كغير يبولن بخما يمكير رأسي نحر رأسي تبلا خنكاس نتا فرنوبس دي تبلو المخنياس انتا يدلو حجي أب كم دقسو يكون انتا هساي يدلو نتا دقخا حدي كايم دربي خايم مخادي هساي مس دقخا جن إزي خمزي ندحل كامسي لك حفرو قولو وينجا خقات مخل حدا نقرقن نصبحون كمهارو لاي تاتمهارو لا يا خاخت مهروم دلا كامبر كومي بقات ام هازين دقنا هم تبلين ناصنت አለውን بعلايا تقاصرون كمان انا مصيله كف طرح تدي كوينو تا فيلماويت لك خمدين بعلايا تبلوم ناي تمرت مدب አለውም يمهارو هرميلا ناي تمرت مدب تحزلهم فيلماويت بعلا بلعلو خينا كلهم تمحضرهم بينن موصاخا اي بلانين ابي وصينا الله قلطيفنين كمز ستايل كان كمان ብዙ حيماسيانين كم تغستاي زي حجس بأنا ولا دي كونن ايتنا قلعس بعلن بتدريو انجلنسي تمرتيو اسخاخا قرب مسواعت تقبر لك تفتن لك كله انا طرح يكونن كل سبا له ولا يفتن كواي ግን تفتن كلخا مغدخا خطريين لك اسخاخ تمسخ لك ابي امسيو كبلا يبلنن كتنغرن قالك انا خو صحج بزح غيزه بكعشه يدحلفو غيزه تم كعساقن كلن مساي خداساتهم كلهم سدراي ملو ابدو خونه ابز قرب درحقي مساي يملو خدو حجي تناتي مدف فليط املو ناتي اكايدا فليط املو حجي كن ندحرنتا انا ادانا غيريم دخي ندحر خوينا ندحرنا حبنت اب حدا بار ندحر دات خوينا ابو امس بكم دات تسفلطلو لايبراري كونن تبار داترلو مالتي حجي بعلنا وندقنا نحاس يمينا حدا غيزه مالتي او حجي تا سابا قديما طقيساتا صني حندا سابا كو اقداسيت بعلاوني لا صني حنتا لا ابونسي زلعله ترالو الى صني حجي منالبات اسخا اتي مسرتات حيزاتن صني حخت كون تخليا اسخا خمس بالكايا برخاون سلازنبركا دحريو نسا اتي ناتا ترى وسانن يرقون خلي جن نتتراسو امعقب كانسخا زلعله ترى تصايت كخوين سمعن حجي مخنياتو ابز عدل لك حجي اتي ابز عدي كعبد زخل سب كمدلا يوسب ندحر كعبد كوينو تخصلل زخل كل نغراب قربالو بز عدي ازون قلعو خا ناشتين ناشو طرح زيكونا ابت فاير ايج بهلا بتوعي عدما ونين زلوا سلاز بزح خغاغين زخل نغرات كم زلو فليت كاخا نز ترازي تصاويت كازلخا مالتيو سلازي ابت غزا كتبقسون كلهم نز حساب زخا مجمرتا خمس بقلت مزراب نالبات تي حجي ابزي خوينكا بفلاي خمتا قديمكا تقلص اللي تصنحكا نخلو يخون بقلص تزاربو لموني ابت مجمرتا تنقلعو اوريدي كابدي ان كوم عينت لمد حيزن دين مصين يخبل دلي صبا تايد دصنح ايو دصنح انديو ابترس ممصنح كاني ابزي مس مصا زعدس كبيدي ندحر دا خطف ترليخا طف تخليخا دحر تلمع ترليخا خا تلمع تخليخا سلازس ناتكا تراوالا انتالو خلص اسخا بزح صقط تقبرلن يبلكان منياتو ندحر داني صقط تقبرلن كلها كل معلت تسترس تزربات صلو وقت تقدش نفت خيدنا خي فريدي نخون قال زبلاخا بزح حسابات ابزي زغاغيا كندي ጨፈፊለን ببحر نقلن تسكيمنا انمصين ابز زبدل انا لوا ابز بزح ነገር ካብአቶም ክትወስዶ بزح كل خمناتهم ክትወስዶ ይኮነን ትደድልየካ ትወስድ ትዘድልየካ ካ ትሮመሉለካ ስለዚህ ባዓልና ካ ንውላድና ደድሕሬና እንደወሰድና ክንብል ማለና حرا حجي ابتنا يا كايدانن ابتي التعبابين اتزمدناتات مسخم زلون ناينا صنتن ينا نزارب زلنا بتمرتاو مداين دحرينا يوخي
ንኣብነት ናይ 2 ዓመት ተመክሮ እዩ ዘለዎን ተንቆልዑ ግን ኣብቲ ቋንቋ ምልከት ኣብቲ ትምህርቲ ተደረጃታተን ከመይ ይኸዳ ኣለዋ ብኡ መጠንከ ማለት ናትኩም ምክትታልን ናትኩም ዝያዳ ሓገዝን ከመይ ይመስል ኣብ ናይ ከም ዝበልከ ሳባ ኣብ ናይ ትምህርቲ ተኮይኑ ሶም ከም ናሽቱ መጠን እቲ ቋንቋ ይጽንሕዎን እዮም መቸስ ሕጂ በጋጣሚ ቶም ናሽቱ ኣብ ትክክል ዕድመ በብዕድሜ ማፍቲ ትምህርቲ ኣትዮም ማለት እዩ ተንክልተ ግን ዝንዓበይቲ ኣብዚ ኤሌግራድ በሃል ተማሂረን ሕጂ ዳርጋ ኣብ ናይ ሞያ ምድላይ እንደላ ኣብ ስራሕቴን ደናድያ ደለዋ ደልያ ደለዋ ማለት እዩ እቲኦም ካልኣይ እቲኦም ግን ሓንቲ ሳልሳይ ያደላ ሓደ ሻድሻይ ሓንቲ ሻሙናይ እንደሎ ኣብ ትምህርቶም ንዓኦም ብዙሕ ድሽገሩ ይኮኑን መደብ ከኣለዎም ካብ ትምህርቲ ምሳኣተው ቀዳም ሰንበትኒ እቲ ነፃምበር ኣብ ትምህርቲ እዮም ድመሃሩ ማለት እዩ ቀዳሙን ትግርኛ ትምህርቲ ኣለዎም ቀዳም ከዓ ትግርኛ ትምህርቲ ኣለዎም ናይ ንጉሆ ማለት እዩ ዳርጋ ኣብ ትምህርቲ እዮም ድውዕሉ ማለት እዩ እቲ ፈሊጦም እዮም እቲ መደብ ስለዎም ታጓልና ንእሽተይ እሳያ ብዝያዳ ትከታተሎም እሳያ ነቲ ትምህርቲ ጽቡቅ ጌራ በቲ ደሎ መጠን ክትከታተሎም ትኽእል ሄርሜላ ትበሃል ኣላ እሳያ ትከታተሎም ኣብ ትምህርቶም ጽቡቅ ኣለዉ ኣብዚ ናይ ሕጂኻ ኣብዚ ናይ ኢንተግራሲዮን ዝበሃልካ ይመሃራ ይከታተላያን ካብኡ እንታይ ኣሎ ከመይ ኣሎ ይፈትዎ ኩሉ ነገር እዝሉ ሕቶ ከምዚ እንዲ ደኣ ዋላ ንዓኻ መኽራኻ ሕጂ ብደይ ትኬት ከይትኸይድ ናይ ትኬት ሰብ ከይትሕዝ ንሕና ደይ ንፈልጦ ነገር ምህራና ሕጂ ሳተን ንሕና ኮንትሮለር ኢኻ ገለይኻ ትድይብ ምስ ደየብካ ግን ትደሎ ፀገም ካልእ መቕፃዕትታት ተደራረብ ክኸውን ይኽእል ትሕግታት ሕጂ ካባና ፈልጦ ዋላ ተናቆልዑት ሓደ ግዜ ምሕምባስ ክትወስደን ከለኻ ታዊካ ንዓኽ ትብል ከለኻ ስሕባ ካብ ሴማፎሮ ደውበል ሳቶም ነቲ ሕግታት ጽቡቅ ገይሮም የጽንዕዎ ሕጂ እስኻ ንዓን ከምዚ ግበር ኣይኮንካን ትብል እስኻ ኢኻ ክትገብር ዘለካ ኣነ ከም ድመስለኒ ሕጂ ኣነ ንዓን ብግብሪ ከተርእየና ኣለካ ማለት ከምዚ ደይትገብራ ከምዚ ደይትገብራ ኣይብለኒ ኣነ ናይ ብሓቂ የድብለክ ዘለኹ ኣብ ገዛ ባዕለን ግን ኣነ ሓደ ዋላ ይገርመን በቃ ታዚአን ሰልድደ ደይብለን ኮን እንዳ ደይ ወፃዊን ከምዚ ትብል ኢኻ ባዕልኻ ዋላ ከም ንዓን ክዓብያ ገለልካ ዋላ ከምዚ ሕጂ ኣነ የብለን ዕድሜኽን ሕጂ ኣክል እንደሎ ገዛ ዋላ ክትካራያ ገለ እንድሕለ ጸሊእኻ እናዲኻ እንድብላኻ ሕጂ ትፍቅር ናይ ስድራ ቤት ክጸለን ግን ኣይኮንኩን ኣነ ኩሉ ግን ትደሎ ነገር ክፈልጦ ዝያዳ ንኽዓብያ ሕጂ ኣነ ገዛኽን ተኻራያ ውፃ ክብለን ከለኹ ስለ ዳኣምነን እየ ዲኣምነ እንድሕር ኮይነሞ ስጋዕ ምሳይ ኮፈላ ጥራሕ እምበልኮን ወይን ጥቕምን የርን እንደትኾን ክጥቀማ ስለ ዘለዎን እሰን እየን ሕጂ ኣነ ቀጻሊ ዝፀቕጠሉ ኣብ ሰራ እንታይ መስለኪ እዚ ሕጂ ሆይ ደሎ ዳሕራይ እውን ኣሎ ኣይውዳእኒ እዚ ትምህርቲ ደሎ ሕጂ ግን እንድሕር ከይከሰባሎ ኣብቂዐን ኣይረኽብኦን እየን ዳሕራይ ነቲ ትረኽቦ ግን ከተርክበሉ ትኽእል ኢኻ እንድሕር ደሊኻ ሕጂ ኩሉ ብላ ኣነ ነዚአን ደቀ ይብለን ክዳን ፋሽን ኣሎ ናይሽሕ ዋላ ኣሎ እታ ናይሽሕ መዓስ ኢኽን ተርክባላ ድሕሪ 4 ዓመት 3 ዓመት ሕጂ በታ ደላኻ ትገብር ነቲ ነዊሕ ክትጥምት ተኾንካ ነዊሕ ትምህርቲ ዘለዎ ከዓ መደብ ክትሕዛ ኣለካ ሓፂር እንድሕር ትሓስብ ኮንካ ግን ሓፂር ኢኻ ስኻ ከዓ ትስጉም እዚኣ የድብለን ኩሉ ደንፀባርቕ ነገር ንቕድሜኽን ኣሎ ግን መዓሰይ ሕጂ ይኮነን ዝስራሕ ሕጂ እንታይ ተታሒዙ ኣሎ ኣብ ትምህርቲ ኣለኽን ኩሉ ነገር ገዲፍክን እንድሕር ሰጢልክን ተማሂርክን ንቕድሜና ደሎ ከዓ ክንረኽቦ ንኽእል ኢና መዓስ ስራሕ ምስሊ ደስ ትበለኪ ክትገዝእ ትኽእሊ ደስ ትበለካ ክትኣትው ትኽእሊ ክትዘናጋዕ ትኽእሊ ክትስዕስዕ ትኽእሊ ስለ ዝሳዕሳዕኻ ስለ ዳኣተኻ ዲስኮ ዓዊልካ ማለት ኣይኮነ ተዘናጊዕኻ መደብካ ፈሊጥካ ከዓ ትምለስ ነብስኻ ምፍላጥ ማለት እዩ ዝግልካ ግዜ መሃብ ንግዜ ነብስኻ ምፍላጥ ማለት እዩ ነቲ ግዜ ስ ቅድሜኻ ደሎ ግዜ እንተሃብካ ቦታ ትቦ እንዳፈለጥካ ከዓ ትኸይድ ማለት እዩ እንዳዓበኻ ከዓ ትኸይድ ሕጂ ንዒ ምስ ዓበኻ ኩሉ ምስ ፈለጥካ ከኣልካ ከዓ ሰብ ክትከውን ትኽእል ከይፈለጥካ ስለ ዳኣተኻ ትዳኣተኻዮ ንመውፅኡ ሽግር እዩ ካልእ ዓለም ምኾነካ ካልእ ዓለም ፈሊጥካ እንድሕር ኣቲኻዮ ግን ጽቡቕ እዩ ብመደብ ኢኻ ትኸይድ ስለዚ ከምዚ ድመስል ማለት እዩ ሓራይ እስከ ከነዕርፈኩም ሓንሳብ ማይክ ኣኽትሰት እዩ ደርፊ ክንጋብዝ እሞ ተመሊስና ክንምለስ ኢና
ኣብ ዝተፈላለዩ ከባቢታት ዓለም ትርከቡ ዝኸበርኩም ሰማዕትና ከምታ ቀድማ ቢልና ዝሓበርናኩም ድሮውን ጀሚርናዮ ፀናሕና ሕጂ ምስ ምሕረት ኣብ ኣሕፈሮም ፈርዖን ከምኡን ምስ ሰባ ኣርኣያ ብዛዕባ ኣተኣላለያ ደቆም ወይ ከዓ ምስ ደቆም ብግልፂ ብዛዕባ ዝዛረቡ ስድራ ቤታት ኢና ንዕልል ዘለና በዛ ኣጋጣሚ ስለዚ ምናልባት ቲ ስሩዕ ዝኾነ ናይ ሕቶን መልስን ዕላል ኣይኮና ነካይድ ዘለና ካብ ማእኸል እንዳኸድና ስለዚ ምልስ ኢልና እውን መዓሲኹም ተመሪዕኹም ክንደይ እዋን ኢኹም ብሓደ ፀኒሕኩም እዚ ኸ ኣብ ነዚ ሕጂ ዘለኩም ሂወት ክሳብ ክንደይ ተራ ነይርዎ ዝብል ከንዕልል ኢና ሕጂ ግን እስኪ ምናልባት ንበዓል ሄርሜላ ክንረኽበን ክንፍትን ብቴሌፎን ኣብዚ ምሳና እን ክመፃ ነይርዎን ኣጋጣሚ ግን ስለ ኣጋይሽ ዘለውኩም ኣብ ገዛ እስኻትኩም እውን ኣጋይሽኩም ገዲፍኩም ስለ ዝመፃኹም ንዓኻትኩም እውን ብክብሪ ይሪኦም ምምፃኹም ሳተን ግን ገዛ ክፀንሓ ስለ ዘለዎን እየን ፀኒሐን ሄርሜላ ከመይ ውዒልኪ ኣባ ከመይ ሰላም ዶ መጀመርታ ነዚ ዕድል ስለ ዝሃብክናና ነመስግነክን ንሕና እውን ነመስግነክን ነዚ ዕድል ዝሃብክና ሕራይ ሄርሜላ ሓፍተይ ሕጂ ምስ በዓል ፈርዖን ምስ በዓል ሳባ ከንዕልል ፀናሕና እንታይ እዩ ምናልባት እቲ እሳቶም ኣብ ንዓኻትክን ሙሉእ ብሙሉእ ከም ደቆም ጥራይ ዘይኮኑ ከም መሓዙቶም እውን ኮይኖም ብግልፂ ስለ ዝዕልሉኽን እንዲና ክንዛረብ ፀኒሕና ሕጂ እንታይ እዩ እቲ ናታቶም ከምኡ ምዃን ንዓኻትክን ዝፈጥረልክን ሓይሊ ከም መንእሰያት ብሓፈሻ ባባ መጀመርታ ምፅእ ምስ በልክን ፈርዖን ኮፍ ኣቢሉ ብዛዕባ ናይዚ ዓዲ ብድሆታትን ፀገማትን ክዕለክን ከሎ ከመይ ነይሩ እቲ ግብረ መልሲ ወይ ከመይ ተቐቢልክንኦ ንሕና እኮ ያ ከምቲ ዝበልክዮ ኣብዚ ስለ ፀንሐ ኣይሓደሰናን ከምቲ ፍራይ ሞ ናፅነት ዘለዎ በቃ ከምቲ ስድራኻ ከም መሓዙትካ ኮይኖም ክዕልሉ ከለዉ ንዓኻ ኮንፊደንስ ፈጥረልካ እዩ ኣብ ዝኾነስ ከምዚ ኣይትብልኒኻ ስድራኻ እንድሕር ሽቕሩ ረኻዊን ዝኾነ ኣብልካ ግን ኮንፊደንስ ጌርካ ካልእ ክትዕልል ክትዘናጋዕ ከቢድ እዩ ፍራይ ሞ ከምዚ ናፅነት ክቡኻ ከለዉ ከምዚ ከም መሓዙትካ ክዕልሉካ ከለዉ ግን ሓደ ሙሉእ ኮንፊደንስ ሒዝካ ኣለኻ ኣብ ተሸገርካሉ ከተካፍሎም ከለኻ ከዓ ፅቡቅ ይስማዓካ ፅቡቅ ትመልስካ ይወሃበካ ፅቡቅ
ብጣዕሚ ጽቡቕ ሄርሜላ ሕጂ ምናልባት እዚ ኣብዚ ምስ መጻኽን ድዩ ጀሚሩ ወይስ ገና ካብ ኣብ ኣስመራ ከለኽን እውን ምስ ማማ ከምኡ ዓይነት ድሕረ ባይታ ጸኒሕክን እዩ ትምሕዝነትክን ካብ ኣስመራ ድዩ ጀሚሩ ኣብኡ ሕጂ ክንድኡ ዓይነት ናጽነት ገይሮም ባባን ማማን ክዕብይኹም ከለዉ ብፍላይ ከዓ ዝያዳ ሳባ ምሳኻትክን ስለ ዝነበረት ዝነውሐ ግዜ ካብኣ እዩ ዝምስረት እዩ ዝኽብለና ጸኒሕ ይፈርኦን እሞ ካብኡ ድዩ ዝጅምር ዝያዳ ግን እቲ ኣብ ኣስመራ ከምኡ ምዃንን ኣብዝን ዘለዎ ብልጫታት እንታይ እዩ ትብሊ? እወ ካብ ኣስመራ ዝጅምር ዳርጋ ውልድ ክንብል ከለና እቲ ምሳና ተፈጢሩ ኮይኑ ስማዕኒ ካብ ንኣሽና ከለና ፍቕሪ በቃ ፍቕሪ ኦማሪኦምና እወ ሕጂ ብፍላይ ኣብ ስደት ግን ምስ መጻኽን ሕጂ ብዝዓዲ ካልእ ባህሊ ካልእ ቋንቋ ካልእ ሕብረተሰብ እንድዩ ሕጂ ኣብታ ገዛኻ ካብኡ ወፂኻ ከዓ ናብ ሕዋትካ ዘለዎ ቅርበት መሰረታዊ እሞኒ ሕጂ እቲ ስደት ምስ ክብደቱ ስድራኻ ክንድኡ ግልጽ ምዃኖም ግን ክሳብ ክንደይ ኣገዳሲ እዩ ትብል ንዓኻትክን ብግብሪ ትሪኦ ስለ ዘለኽን ናጽነት ክበሃል ከሎ ከምዚ ማለት ካልእ ዘይኮነ ናጽነት ክብሉ ከለዉ ከዓ እቲ ጠቃሚ እዮም ደርእዩና ንዓና እንታይ ጥቕሙ እንታይ ጉድኣቱ ስለ ኢናዮ ክንብል እኳ ይክእልና ግን ንሪኦ ኢና ጥቕሙሲ እንታይ ናጽነት ይበካ በቲ ናጽነት ክበሃል ከሎ ግን ኩሉ ናጽነት ክበሃል ከሎ ይፈላለ እዩ እቲ ጽቡቕ ነገር እዮም ደርእዩኻ ክፉእ ነገር እውን ይነግሩኻ እዮም ሕጂ ናይ ወላዲ ጥራይ ዘይኮነናስ ናይ ውሉድ እውን ሓላፍነት ኣለዎ ጽቡቕን ሕማቕ ናሪኦምኻ ናብይ መገዲ ትብል ንዓኻ ይምርጫኻ ጽቡቕ ኣለኺ ሕጂ ካብ ፊልማዊት እስኽን ዲኺ ዝነኣስኪ ሄርሜላ ሕጂ ኩሉ ግዜ ዓበ ሓውኻ ወይ ዓበ ሓፍትኻ ሞዴል ናትካ እዩ መምህርካ እዩ ካብኡ እንዳተምሃርካ ኢኻ ትኸይድ ካብቲ ዝለዓለ ሓውኻ ወይ ዝለዓለ ሓፍትኻ እሞኒ ሕጂ ሄርሜላ ካባኺ እስኽ ከዓ ናብ ንኣሽቱ ኣሕዋትኪ እንዳተመላላእኹም ኢኹም ትኸዱ ከመይ እዩ እዚ ኣብ ገዛኹም ያ ከምቲ በልክዮ ካብ ኩሉ እንዴት ዝመሃር ካብ ንኣሽቱ መሃር ካብ ዓበይት ሕጂ ጠባይ ካብ ናይ ሕጂ ካብ ፊልማት ሓፍቲ ኣነ ብዙሕ ተማሂረ ምስ ሰብ ምትሕዋስ እዩ ዋላ ኩሉ ነገራታ ኣነ ካብኣ ተማሂረ ኣነ እውን ነቶም ትሕተይ ዘለዎ ከምኡ እወ ሕጂ እቲ ማለት መብዛሕትኡ ግዜ ኣብ ምስ ሓዛኻ ምስ ሓፍትኻ ዘይትዕልሎ ነገር ኢኻ ምስ መሓዛኻ ትዕልሎ ሕጂ ግን ንስኺ ሄርሜላ መሓዛኽን ሓፍትኽን እያ ስለዚ ምስ ኣቦኽን ምስ ኣዴኽን ከኣኹም ኢኹም ስለዚ ኣብ መንጎኹም ዳርጋ ምትሕብባእ ዝበሃል ነገር የለን ምስጢር ኣለክ እንዶ ናይ ክልቴኽን ናተይ ናይ ፊልማይትን ፈርዖን ኣይሰኣኒ ምስጢር ናይ ክልቲኤን ብላ ኣሎ እስከ ሕተታ እስከ ፈርዖን እንታይ ኣለካ እንታይ ኣሎ ናይ ክልቲኤን ሄርሜላ ካብኣ ተሓብየ የለን እንዴ ኦይ ካብኦም ድሓብኦ እኳ ይብለይን ማለት ኩሉ ማለት ብዝያዳ እኮ ያ ምስ ፊልየን ንምንታይ ከም መሓዛይ ዝኾነ ነገር ኮይኑ ፊ ምስ ኣቐድም ዕልሎ ምስ ኣኸ ዕልልኩ ከዓ ንዖም ኣይዕልሎም እየ ማለት ኣብ ሳኪና ሽዑ ሓባሪና ንዕልሎም ሳንስር ትገብሮ ማለት እዩ ሕጂ ካብ ሳባ ተሓብኦ ወይ ካብ ባባ ተሓብኦ ሳባ ካሎ ዲ ዝሓብኣ ክላ እስከስካስ ከዓ ሕተት እያ እስከተሎ ኮይኑ ሄር ኣሎ ዲሕቡ የለን ኣላ ድያ የላ እንደላ ፊልማዊት ንፊልማዊት ክንረኽባ ዶ ኣላ እዋ ትረኽባት ኣለኹ እስከ መወዳእታ ስኺ በዚ ኣጋጣሚ በዚ ሕጂ ምሳና ንዕልሎ ዘለና ኣጋጣሚ ማለት እዩ ንኻልኦት ስድራ ቤታት ከምዝናታትክን ናጽነት ሂቦም ንደቆም ክዕብዩ ዘለዎ ረብሓ ብነብስኺ ብግብሪ ስለ ዝረኣኺ ኣብ መወዳእታ ክትብልዮ ትደሊ ነገር ተሊ ዕድል ክበኪ እወ ብጣዕሚ እየ ዘመስግነኩም ንዓኹም ከዓ ነዚ ዕድል ዝሃብኩምና እወ እዚ ትምህርቲ እዚ ከዓ ንኻልኦት መሃር ክኸውን ተስፋ ገብር ማዕረ ክንደይ ነቲ ንውሉድሲ ማዕረ ክንደይ ጠቃሚ እዩ ከምዚ ናጽነት ሕማቕን ፅቡቕን ንኽተርእዮም ብጣዕሚ እዩ ጠቃሚ ኣነለይ የቀኒልና ንሕና እውን ሄርሜላ ኣዚና ኢና ነመስግነኩም እቲ ናይ ስድራ ቤትኩም ተመክሮ ንኻልኦት ብዙሓት ስድራ ቤታት ኣብነት ክኸውን ስለ ዝኽእል ኢና ሎማዓንቲ ንዕልል ዘለና እሞ
ኣብ መንጎ ናይ ገዛ ስራሕን ኣመንጊኽን ነዚ ዕድል ስለ ዝሃብክናና ኣዚና ነመስግነክን ኣብ ዝመጽእ ህይወትክን ከምቲ ጀሚርክንኦ ዘለኽን ብሓልዮትን ሓገዝን ናይ ስድራ ቤትክን ኣብቲ ዝለዓለ ደረጃ በፂሕክን ክንሪአክን ከዓ ንሕና ተስፋና እዩ እስኻትክን እውን ትገብርኦ ዘለኽን ሓያል ጻዕሪ ኣብ መጻኢኽን ጽቡቕ መኣዝን ዘትሕዝ ስለ ዝኾነ ኩሉ ህይወትክን ዕውት ክኾነልክን በዛ ኣጋጣሚ ንመነ የቐኒልና ምስ ፊልማዊት ክዕልል የቐኒለይ ኣራይ هالو هالو عسرة فيلمويت كم يوعلكي يوعلكم رادي برهان ጽቡቕ የቐኒልና መጀመርታ ነዚ ናይ ሎማዓንቲ መደብና ፈቃደኛታት ምዃንክን ኣብ መንጎ ስራሕክን ኣዚና ነመስግነክን ፊልማዊት ኣብዚ ስቱድዮ ዳርጋ ካብ ንኣቱ ስጋዕ ሕጂ ባባን ማማን መምህር ምዃንኪ ኣደ ምዃንኪ ጠርናፊት ምዃንኪ እዮም ክዛረቡ ፀኒሖም እሞ እስኪ ብኡኡ ክንጅምር ከመይ እዩ ህይወት ናይ ገዛኹም ፈርዖንን ሳባን ንዓኻትክን ኪንዮ ወለዲ እውን ስለ ዝኾኑ ማለት እየ መጀመርያ እቲ ፍቕሪ ካብ ናቶም እዩ ተበጊቱ ንሶም ተዘይፈቐሩ ንሕና ከምዚ ኢልና ኣይምተፋቐርና ነርና ፍቕሪ መጀመርታ ካብ ስድራኻ ይጅምር ካብ ስድራኻ ምስ ረኣኻ ምስ ኣሕዋትካ ትፋቐረሉ ብኡ መንገዲ ትጠረልካ ማለት እዩ መጀመርታ ግን ካብ ስድራ እዩ ዝግበር ክልቲኦም ክፋነ ወይ ክፋቐሩ ምስ ትሪኦም እቲ ናትካ ትሕቲኻ ዘርእኻ እውን ከምኡ ኮይኑ ክነብር እዩ ብፍቕሪ ማለት እየ መጀመርታ ካብ ስድራኻ ይጅምር እቲ ፍቕሪ ከምኡ ምስ ኣሕዋትካ ከዓ ከምኡ ናቶም ሪኢኻ በቲ ናቶም ከምቲ ናቶም ትሪኦ ዘለኻ ፍቕሪ ነቶም ንኣስካ ኣሕዋትካ ድዩ ነቶም ምስ ኩሉ ሰብ ማለት እየ ሕጂ ንስኺ በኹሪ ስለ ዝኾንኪ ወይ ዓባይ ስለ ዝኾንኪ ጥራሕ ድዩ ኣብቲ ገዛ ሓላፍነት ዝስማዓኪ ወይስ ካብ ኣቦኽን ካብ ኣዴኽን ዘለዎ ፅልዋ እዩ ናባኻ ሓዲሩ ናብ ኣሕዋትካ ከምኡ ዓይነት ፍቕሪ ከተሕልፊ ትግደዲ ኖ እዚ ናይ ስድራይ ፀንሐ እምበር ከምዚ በኹሪ ኮይነ ሓላፍነት ተሰሚዕኒ ገለ ይኮን ሓላፍነት ኣሎ እንደቦቱ እቲ ክስታይ ግን ካብ ናይ ስድራ ስለ ዝፀንሐኒ እየ ከምኡ ከምቲ ናቶም ኮይና ፍቕሪ ኮይና ስታሽሙ ክንብድ ገለ ኢና ንብል እዚ ዓዲ ምናልባት ሕጂ 2 ዓመት ጌርክና ኣለኽን ወይ 3 ዓመት ጌርክና ኣለኽን እሞኒ ኣብ ውሽጢ እዚ 2 ዓመት እቲ ብድሆታቱ ቀሊል ኣይኮነን እቱ ምስ በልክን ግን ኣቐዲሙ ፈርዖን ክዕለና ፀኒሑ ነይሩ ኩሉ ናይ ዝዓዲ ሕማቕን ጽቡቕን ብግልፂ የዕሊልክን ማለት እዩ ስለዚ እዚ ኣብ ተዓዲ ተጋይሽክን ህይወትክን ዝያዳ ብድሆታት ከይከብደክን ተራ ናይ ፈርዖን ከመይ ነይሩ ኣብቲ መጀመርታ ብጣዕሚ እንታሽሙ ሓጊዝና ናይ ባባ ነጊርና ማለት እዩ መጀመርታ ኣብ ዝዓዲ ከም ዘሎ ሕማቕ ከም ዘሎ ጽቡቕ ኢልና በቃ ሕጂ እዚኣ ጽቡቕቲ እዚኣ ሕማቕ ክልቲኡ ርኢና ማለት እዩ ትጽቡቕን ሕማቕን በቃ ንሕና ከዓ ነታ ሕማቕ ገዲፍና ነታ ጽቡቕቲ ሒዝናያ ክሳዕ ሕጂ ከዓ ከምኡ ኢልና ኣለና ይብላና ጽቡቕ እዎ ንሳቶም እውን ብኣኻትክን በቲ ትኸድኦ ዘለኽን ኣካይዳ ዕጉባት ምዃኖም ክገልጹልና ፀኒሖም እንድዮም ግን ኩሉ ግዜ እንታይ እዩ ወላዲ ኣብ ምምእዛን ናይ ወዱ ዝዓበየ ተራ ኣለዎ ካብኡ ናብኡ ከዓ ኣደ ምክንያቱ ኣደ ነዊሕ እዋን ታራ ናይ ሳባ ከመይ ነይሩ ካብ ገና ካብ ህፃን ብዘይካቲ ኣደ ምዃና ግን ንዓኻትክን እቲ ልክዕ ናይ መስመር ናይ ውላድ ንኽትሕዛ ዝነበራ ተራ ከመይ እዩ ዋይ እሱ ኮ ክልቲኦም በቃ ከምዚ ምሻለ ሰብኣይን ሰበይትን ኣደ ኮይና ንሳ ኣቦ ኮይኑ ንሱ ገለ እንታሽሙ ዘይኮነስ ልክዕ ከም ኣሕዋት ኮይኖም እዮም ንዓና እንታሽሙ ቢሎምና ሕጂ እቲ መሓዛኺ ሄርሜላ እያ ብዙሕ እዋን ብሓደ ትወፃ ብሓደ ተኣትዋ ካልእ መሓዛ ክትህልወ ክትደሊ ዶ ዋይ ኣነስ ኣይደልኒ እንደገና ሳየን ሄርሜላ ሓፍተይን ስለ ዘለዋ ንስተን መሓዝተይ ኣቦይን ሓወይን ኣዕርኽተይ مش كاو وطاكن زو خصاي طبيقه زغون انتاش مخبل አይደልኝ ምስ ሓፍተይ ከምዝ እንታሽ مخبل ዝደሊ ሕጂ ብዙሕ እዋን ክትወፃ ከለኽን ሕጂ እንታይ እዩ መብዛሕትኡ ግዜ ፍትናትና ክስታይ ተሪኺ ወላ በስመራ ከለኹን ትፈልጢ እኺ መብዛሕትኡ ግዜ ንሓፍትኻ ዘይትዕልላ ምስጢርካ ንመሓዛኻ ኢኻ ትዕልል ያ ሕጂ ብኸምኡ ዲኺ ስቕልኪ ኩሉ ትዕልያን ሄርሜላ ወይስ ካልእ መሓዛት ትልወን እኮ ከምስታት ምዕለል ኮይል ክትሓስቢ ኢኺ
نانا فاميليكم كم نعابك عم حزاي كاب إرترا أنتاش موزنا بحنسا خمزي كل أنتاش مناس بحنسا لازم برتي كم تستحب أبغى قليل إن كم حزاي كم مش هلا خمز ما حزاي حافتي كم من عسى قال خينا ما نسمعني نا خمز مش ما ناتو قلينا بالكمان ولا أنتاش أوه أفتي جزا مس بعل سبا مس بعل فرعون كتعلو كلكم أزيو ولا بزعبا ناي تطاو ركبوخن ناي كالوتخن بقلتي يخم تزراربو مس بعل سبا مس بعل فرعون مو حجي كم عينت نجار كتعلو كلكم كم زي حفرت كم زي تحفر دي خن بوش خن ويس مس أتوم بقلتي خن تعللا نعم كسر كون بقلت هم ويسكن فعلنا إحنا بقلت هم ونعلهم هو خمسة كسر كون نيرو قالنا لا خمسة عليهم نيرهم قالنا دارنا إحنا خانتاش من بلون ده حفرة بهاي يلا يا حجتي كاون حفرنا هالفعل سبينا أنا حفر مبارك بجزانا سنن حرحنا ساين تحفافرنينا حجي إذا خندقنا تنت ما بنعقد كنت حلفنا تيسكمكن أقديما سبا زي مسارحتين تايلانيرا نولاد كاسي انت دا أمينكا دقا سريد كايو انت دا أمينكا لإخكايو السوخة زيادة نعاقا كبرتي حدرمو زيادة حلفنا تيسكم إلى نيرا إذا خماي خنتريو أسخن اتي أباقاتكن زحدرو أمنت نعاقاتكن بمولو نات انت زهبو خن حلفنت نعاقاتكن انت حلفنت يزسكمكن تمليسو زيادة زهبو خن حلفنت كبرن خطخبرو أمالتي وحجي مش عطفا غيركا ختمثلهم تبل اسم كمان امينهم نعاي كنزيلهم داسدلو نمنتا عنا نتحمع تطبق نعاخا يخونني زهرك مجمع تمشار امخاتا تطبق تنتحمع واسم كمان امينهم كنزيلهم ناتنت تندهابوني مسال عراي خاقل مالتي كنزيلهم دابلو عطفا غيرك مثلهم على نمبر حمع كفديو مخنز እንዳገበሩን لا ماليس عطفا نمبر كنكسا كفديو ما يدلني عنها أزيو صبغ نجاري نايب حق خمسة عينت ولد هاليوم خاص أزيادة عطفا كتحجسهم سلازلكا سلازي أقدم بلا سبا ونحتيتاتهم نيرا حجي أبت محبرة ومداي عوتات غيرو مخنالو بكل مداي مالتي بتناي تحساس باخنن بتأكيدا ناي زعدي نختفلت أو حاجزو مخنالو مو ولاد خاط أمانة ولاد كل جزء أبتزل على درجة بس يخري أو سلازخونه بدرجات مرتخن كخمي علخن سبا قديم حيتاتهم تاني حمو درجات مرتخن ولدخن بتزدلي ومن قد خد حجسو أم تجبرو زلخن تعرف خمي يمثل يا بتعمل نعم عزيزة أنا بونا خي مسجنا أخي نحل فاين دلينا نعوضك أنتي كم ذي الناس نتاي نخصو نعوض أمو خنا رجينا بالكل جزء أوه بس أنا حاجة بالليرة قال مدلاينا دلنا أوه شنو برك تقبر قني خنيت مثلا حكيت أسفان قبر سلتكي يا نفتاتنا لنا بعد ما ينيرني عبد ناي عالترساين أوه كم من دافتهم كشنو فرق قال إن دعبر كنا عمت عمالة اللي ران خرجت بيدل الله سلازم الصغي عم تفهم أوه سلازم الصغي خمت أرنافيت كما أدخم عبي حفتي بزح نايتهم حوات كون قدامي مسمر أسر كندا حزوس لزغدو نسخ خاني تي جمير كي زلخ قعزو أب موداتو خطب صحيو تسفا نقبر سلازي طبوق عدل منيلكم نخلاتكم أب موداتا مزي أتا أساسير كي ختم حلال فيه تدلي الحرال اللي يعدل كباكي إذا داك أنا نعكم كي مسكنكم كحل فايدة لني نسبة رايك عمالة كم وهم فاميلي انتحرالو خاخم زي حوات كينهم بوزح عندي خاطري إحوات كينهم كم محاذقوا معرفتهم كينهم كعدلوهم ندقهم مالتي ناتنا زي كونت مثالو ولاد كام جمعتات حما عن صبوان عندي خاطر بلا بقى تصبو كان زوستو لو تخن زغور الأذن انتحر كام جمعتات نجروت ولاد كاهم لزبل نتم ولدي عتترروهم ثم كسايك أنا عم مثلهم كخدون جزء مالتي واو يغني لنا بتاعم أزينا إن أنا مسكنكي هرميلا كمون فيلماويت أزينا إن أنا مسكنكن أما تأخن أبزل على درجة بس يخن بزبلت زعابي ناتكن قدايون كن الرخب تسفى قبر صبق عدل من يلكن سنة معلتي يغني لي يغني لنا سرارانتنا ونسكناكم كنا علقهم بيننا راديو برهاني يغني لنا حراي سنة معلتي
እስኪ ናባኹም ክንመጽእ ናይ ብሓቂ ብኸምዚ ክገልጾ ፀንሓ ኣዝየን ሓያላት ዝኾና ቆልዑ ኣብቲ ህይወት ጥራሕ ዘይኮነስ ኣብቲ ኣሰራርዓ ናይ ቃላተንን ናይ ኣኽብሮተንን ናይ ኣዘራርበአንን እውን መልሚልኩም መን እንዲኹም እስከ ክንምለስ ካብ እዋን ንእስነትኩም ዲኹም ብሓደ ዓቢኹም ወይ መዓሲኹም ተመሪዕኹም እስከ ንዕኡ ንድሕሪት ጉስያ ኣቢልና ኢና ፀኒሕና እሞ ፈርዖን መዓሲኹም ተመሪዕኹም ምሳባ زي الصوات تجمر هذا ما حشت كابت مزار حتى جمير كادي خب مرعدي خب مزاري سوا نواخلي خمينير تسعة كلتن ناس مسكونة مالتيو لك خبابينا مالس سنبل بحسابنا عبينا كاو إيدي جمرت فقرنا مالتي قد حرشوا مونت عمت كاتا مرينا عينو سقط قبل لك نيرو حلف كله بتاغزاوتكم بقى من صندوقنا بل جيد السوق قدامي زريا وريدو انا هون كلا زريا وريده كاب زريانا مستملسنا 9 شعاتن ورح 10 تبارينا مالتي دحريو كتات كيدسو دحريو زيوتكم فرون أبتجاوتي من دادر بقى قالت لما ميت كان سوان الشيء ناشيهم نيركم شعو سوا كدون كلهم أفقر كلهم يخاخيد كمال دي وقرمك قرب مستلالنا أب سابع تمرتي أفلقة قال عندي أتمهر نيرة أنا بزيك أي بحري أتي خن الله خلنا مالتي حجيت الليلة أنا أبوي أتحلف ساعة نفتي خبابي نداسواتات دكانات أنيحك متخلى خماز كم عزتا قليد فلياني ري بزحك يا أبيت المسلني حجيت هذيك أيرة حجي دحري إجن ثلالينا خلنا نيجات أمي قدامي زريا وريدنا كلا أي مسوردت نيجات أم خانة شعوب السون وريدهم كلوس نحنا خنوتس أبسوا كرخ بايلة نتي مجرش خب سوا نحنا نقرق عزخ نوتس خلنا كرخ بايلة مسبلكس تبقسي لني خيدي ل وريدهم على مسولنس كيرخب كوا ساتحرق أن خانة شعوب لحرنا أقرق عزة جيرنا قال أبكر نسوت إحنا أبي الله خب لا شعوب كلا يزوري مسكونت نيجات أم خافت خبابينا كي تمدبكا بزنا يبارون خبابي تمدي بكاس أساس قاب تعلم ساي تراخبكم هاي تراخبنا ولا دحري تراخبنا نوحكم وأتينا شعوب دعركا بنا يكستاي أو خلنا شعوب تسعن تسلد صنحي أب تسعن شوعتن مالتي مرعى غيرنا أي صنحنا ندحري أخا ناي كتت قال خيدنا درجة 23 عمسي أفقري دلو أب حدار مالتي حجي حدار حجي جن فرش يهم زلهم ولا تحداركم سو ولا حموش ولا عولدو قلم برس حجي حدش فقراتكم تمسلو ارجان يا بلاتي مفكرنا هنا ارجان كان رحق لنا عيد نبل حجي خمس لدخنه تي نعد ما يكون يا ابصرا حجي 23 عمت غيرنا نبل لنا اي تباسنا غنا يكون نباس أبتا كل وشت ترخبلا أبتا وشت جزانا مش عرات اللاتنا مدقسينا بيننا بأسنا بقى فقرنا أبقى أبسالون سحقت كون الله كترف الله حجس نحنا مالت 5 خل كله بوصات أي تبأسنا عسران قالن عمت بفقر حليفنا كتب لا يتقني كل نجر مبأسيتات الله بزعد بحلف مسمت أخا حجي خمي زنا قلعت كأنا كمزي دوش 7 أنتو حيتات نيرا أبناي تمرتن كمية الله قال ماله يجرمك أنا ورقتي وصل مسبلكو أبس مرأي إرترو جيرمن دبهال أو أنا ممهر سلد نوركو ناي سبورتي أو تماهيراني شو من تورحين 10 تورح تماهيران وديان متين حجي انت هيدب لنا أنا أدي سوادي سودان نحر متيخن بدوشي انترفيو تجبره كل كوب جيرت الديكشنري نايز عدي سدلن نيره روبيل دي دبهال تودي تناود الله بيت صحفتون كمسجنوا مدلي أو سل السرح نوركو دك أيا كم أتيم سبلكو السمكات حاجة زمان أب أسمرة شو تورحين 10 تورح تماهيرا إن درجة فليتن الشمات فليتهم أكلات فليتن نبز عداتين مالتي نبي حق معبول ولادي حاجة سابا من البات زي ناي 23 عمت فقري كم زي قديمو زغلصو مس كله بدهتاتو كله كاقلي كم زغراچو غل نغرات ግን እዚ ዓራት ናይ ሰብኣይን ሰበይትን ቤት ፍርዲ እዩ ይበሃል ብዙሕ ግዜ እዚ ስቕ ብግልጽ ከመይ ብወገን ክትገልጽዮ ጽቡቕ ኣለኺ ሓቂ ክንዲኹም እሞ ካብ ሓንቲ ዓራት ኣብ ሓንቲ ገዛ እንዳደቀስካ ኩሉ ከም ዝገበርካዮ ኩሉ ነገር
ስለዚህ ኣነ ልዕሊ ኩሉ ልዕሊ በዓል ቤተይ ፋሚሊ በዓል ቤተይ ደፍቅረን ምክንያቱ ዋላ ብዕርክነት ከለና ልክ ኣነ ከምዚ ኣብ ገዝአን ዝኣተኹ ሕፁነተይ ወዲኤ ንመርዓ ዝወሰዳኒ ከምኡ ገይረን እየን ዝከባኸባኒ ነይረን ልዕሊኡ ንዓዕልተይን ሕማይን የፍቅር ማለት እዩ ስለዚ ናቶም መሰረት ይኸዓ ልዕሊ ፈርዖን ሰነ ፍቅራኒ ስለዚ ናተን መሰረት ይኸዓ ንዓይ ኣተባቢዕኒ ስለዚ እቲ ፋሚሊ ናቶም ፈቃሪ ናይ ፍቅሪ ፋሚሊ ኣብቲ መርዓ ምስ ገበርናሲ ይፅዋዕ ነይሩ እቲ ናይ መርዓ ሕጂ ኣብቲ ግዜቲ ናይ ሳባድ ነበረት ቅድሚ 20 ዓመት እዚ መጎጎ ፍሪጅ ዶ ገለመለ ኣይፍለጥኒ ነይሩ ሕጂስ ከምዚ ክስታይ ይብሉ ነይሮምሲ መኽባዕቲ መብልዕ ቁርሲ ይብሉ ነይሮምሲ ሕጂስ ፍሪጅ ደሰሚዐ ኢለያ ፍሪጅ ኣብቲ ግዜ ሳይ ነበረን ኣብዚ ግዜ ግን ኩሉ ደሎ ሕጂስ በዚ ዝተመሰረተሲ ፍቅርስ ኣብ ሓደ ዳስ ዳርጋ ውዒሉ ትብል ትኽእሊ ናይ ባሕቂ ብከምዚ ሓሊፉ ብለኪ ሕጂ እዚ ዶ ይኸውን ሰባሕቶ ነይራት ቅድሚኡ ማለት ኣብዚ ስዊዝ ብዙሕ ነገር ኢኻ ትሰምዕ ንኣብነት ሓዳር ክትርኢ ከለኻስ ብዙሕ ዓይነት ሓዳር እዩ ዘሎ ብፍላይ ከዓኒ ንኣብነት ክንዳኹም ዝኾኑ ኣለዉ ካብኹም ዝዓብዩ ኣለዉ ካባኹም ዝንእሱ እውን ኣለዉ ግን ብዙሕ ግዜ ክትሪኦ ከለኻስ ብዝረብሕን ዘይረብሕን ምግርጫዋት ትርኢ ኢኻ ልዕሊ ኩሉ ከዓኒ እቲ ናትኩም ሕጂ ኣነ ደስ ዝበለኒ እታ ንበኣስ ኢና ንጋራጮ ኢና ኩሉ ግዜስ ብፁእ ሰብ የለን ትጋራጮ ትኽእል ኢኻ ክትበኣስ ብዙሕ ነገራት ኣለካ ግን ተወሓሒጥካ ኣብ ቅድሚ ደቅኻ ለይቲ ምፍታሕኩም ኣብ ተዓራትኩም እዚኣ ብጣዕሚ ደስ ትብል ኣገባብ እንድያ ሕጂ ብዙሕ ኣለዉ ግን ኣብ ቅድሚ ደቆም ዝፀራረፉ ኣብ ቅድሚ ደቆም ነንሕድሕዶም ድቃለሉ ሰብኣይን ሰበይትን ብፍላይ ኣብ ስዊስ ብዙሕ ኢኻ ትርኢ ስለዚ ሲ ንኣብነት ስኹም ኣብ ከምኡታት ከጋጥመኩም ከሎሲ ብወገንኩም እንታይ ትብዎ ምዕዶታት ኣሎ ብወገነቶም ሰብኡ ድዩ ነተን ደቂ ኣንስትዮ ድዩ ማለት ዝናትኩም ተመክሮ ቀሊል ተመክሮ ይኮነን ናይ ብሓቂ ዓበይቲ መምሃራን ኢኹም ስለዚ ሲ እንታይ የጋጥመኩም ዶ ምስ ኣጋጠመኩም ክትወስዱ ወስጉምትስ እንታይ ክህሉ ክእል ጽቡቕ ሰባ ብሓቂ ጽቡቕ ትሕቶ እንዲ ሕጂ እቲ ደጋራጩ ንኩሉ ሰብ ንዓና እውን የጋራጭወናይ ሓደ መብዛሕትኡ ብዛዓዲ ኣሎ እንዲ ሰብኣይን ሰበይትን ደጋራጭዎም ነገር እኳ ብዙሕ ነገር ኣሎ ንድኾነ ከይሰራሕካ ኣሎ ዋላ እዚ ክትግብተሉ ትደሊ ነገር ኣሎ ከምቲ ኩሉ ሰብ ድገብሮ ማለት እዩ ነንበይንኻ ገዛኻ ኣነ ብዙሕ ግዜ ሕጂ ምሻለኪ ምስ መፃና ናይ ባሕቂ የድብለክ ዘለኹ ንዘና ቆልዕት ኮፍ ኣቢለ ባዕለየ ዳርጋ እንዳኸፈልኩ ደምፆ ነይረ መፅአን ግን ዓንተ ዋላ ድረሳዕናየ ካብ ክስቶ ክንዲዚአን ንለቕሓ ኣለዋና ካብ ክስቶ ክንዲዚአን ንለቕሓ ኣለዋና ምስ ወዳእና ከዓ ወዲእና ኣለና ካብ ሕጂ ድኾነን ከዓ ነፃ ኣለና ኢለየን ማለት እዩ ካልእ ዋላ ኣነ ሕጂ ሰባ ከምዚ ዶ ክንገብር ገዛ ክሕዝ ደኣነ ከምዚ ናይ ሓሶት ንፋስ ክእቱ ይደሊኒ ዋላ ይጥመ ብራው ያትብለኒ ማለት እዩ ኣብዚ ሓደ ካብቲ ንዓይ ትብለኒ ባዕል ክስቶ ከምዚ እንዲዮም ደሎ ዋላ እቲ ገዛ ነካርየ የብላ ኣይከውን እያ ትብለኒ ናይ ባሕቂ ክነግረክ ንሕር ኮይኑ እዚኣ ወሳኒት እያ ሳባ ናይ ባሕቂ ባዕላውን ክትዛረበላ እያ ብኡ ገይሩ ዝኣቱ ንፋስ ማእለያ ይብሉን ምናልባት ኣብታ ትመፅእ ወርሒ መደብና ምስ ከምኡ ዝተኣሳሰር ሓደ ከምዝና ከማኻትኩም ኣብነታውያን ፋሚሊ ዓዲምና ኣለና ነዊሕ እዋን ዝገበሩ ከነዘራርቦም ኢና ንገንዘብ ኢልካ ተፈላለይካ ድሕሪኡ ዝመፅእ ሰዓብን ብዙሕ እዩ ሳባ ብምንታይ ከምኡ ዓይነት ስጉምቲ ከይትወስድ ምስ ፈርዖን ትዘራረቢ ምክንያቱ ከቢድ እዩ እሱ ገዛ ሒዙ ንበይኑ ጎጆ ፈልዩ ኣነ ንበይነይ ኮይነ እሱ ኣበይ ምስ እንታይ ይፈልጣኒ ቶም ደቀይከ እንታይ ዓይነት ፍቕሪ ይሕድሩ ነዘን ቁሩብ ደይጣማሰል ክትውስኽ ኢልካ ብዙሕ ሳዕብንካ ኣለዎ ምክንያቱ ተንደቅኻ እውን ብከምኡ ከዓ ክትሰሓሓቢ ከምስኡ እሱ ኣብቲ ገዝኡ ኣሎ ድዩ የለን ኣበይ ርኢኻዮ ነተን ገንዘብ ክትብል ስኻ ብዙሕ ክሳራታት እዩ ዋላ ናይ ከምዚ ትብል የደለኽ ምፍልላይ ንደቅኻ እንድሕር እሱ ንዓይ ዘንጢልኒ ኣብ ቅድሚኤን ኣነ ንዕኡ እንድሕር ዘንጢለዮ እሳተን ከይፋቐራ ርምሳና ብኡ ገይሩ እዩ ከዓ ሰይጣን ዳኣትወካ ስለዚ ገንዘብ ሲ ዋጋ ይብሉ ናይ ሳባሲ እዚኣ ሶሪ ፊልማዊት ዘለዓለታ ነጥበውን ንስያ ንሕናሲ እሳቶም ተዘይፋቐሩ ነይሮም ንሕና ከምዚ ኣይምኾንናን ነርና ኣይላ ትመሰረትናቶም ኢናዓና ናብ ዝብፅሕና ኣይላ ሕጂ ኣብቲ ፍቕሪ ዋላ ደይኮነ ኣብቲ ንዕኦምሲ ከተርእዮም የብልካን ንዕኦምሲ ትፀፅብኦ ኣቦይና ደይን ብከምዚዮም ዓብዮም ስጋዕ ደይበሉኻ ክብሉኻ የብሎም ክትሕተት የብልካ ንስኻ ሕጂ ኣውኢቲ መስዋዕቲ ምኽፋል ዋላ ኣብ ናይ ብዙሕ ግዜ ድበኣሱ ኣለዉ ፖስት ሕጂ ንኣብነት ትናህና እንዲ ካባና ከተብል ድሕር ደልዮም ፖስት ሕጂ ንሕና ክልተ ይኮነን ዘለና ናይ ደቅና ንናተን ሕጂ ባዕለይ ገይረለን ማለት እዩ
ኩሉ ነገር ግን ምሳና ማት ቴሌፎንን ገለ ማለት ሕጂቲ ናተን ግን ናተንስ ክፈልጣ ገንዘበንስ ስለደለውን ፖስት ግን ናና ሓንቲያ እንድሕር ክልተ መቂልና ንንበይኑ ክኸውን ኸሊ ታ ፖስት ሕጂ ብምንታይ ኣነ ደድ ሕዛ እሳድያት ሕዛ ከምኡ ይኮነን ናይቲ ምትሓዝ ኣይኮነን ኣነ እንድሕር ሒዘያ ጽቡቕ ሓደ ግዜ እንታይ ኣብ መጀመርያ እንታይ ጀሚርና ነርና ዋላ እታ ፖስት ኣብቲ ኣርማድዮና ነቐምጣ ኖርማል ሳኸይዳ ትገዝእ ታድገዝኣታ ትጽሕፋ ኣነ ኸይደ ገዝእ ታደበለታ ትጽሕፋ ማለት እዩ ክትተኣማመን ኣለካ ድምጻኻየ ነገር ክትጽሕፎ ይትኽእልኒ ፖስት ምስቲ ኮይኑ ኣብኡ እውን ፀገም ኣሎ እቲ ደመሓድር ሰብ ከመሓድር ኣሎ እቲ ወጻኢታት እንድሕር ተኣማሚንካ ኣብቲ ቤተሰብ ከዓ ክትፈልለካ እዛ ቤተሰብ እዚኣ ንመን ኢኻ ተኣሊ ዋላ ከምኡ ንስልዓሉ ነገር ኣሎ ንሕና እንተ ተሪፉና ማለት እዩ ረዲኽኒ ከምዝን ኣለዉ እዛ ወርሒ እዚኣ ብመደብ እንድሕር ሰሪዕኸ ደይኣክል ነገር የለን ሕጂ ዛ ሳባ ቀድማ ቢላ ዝጠቐሰታ እንታያ ንፋስ ኣትወካ ብእገይሩ ዝበለታ እዚ ንኣብነት ሕጂ ስኻ ገዛኻ እንድሕር ፈሊኻ ንኣብነት ምስ ዕሩኽትኻ ከይ ሓሰብከያ እውን ክትጋገ ትኽእል ኢኻ ማለት እየ መስተ መጋገይ እዩ ንኣብነት ምስ ዕሩኽትኻ ብገለ ፌስታዲ ብገለ በዓልዲ ምሰምስኻ ክሰቲ ትኽእል ድሕሪኡ ወይ እንዳሰብ ክትሓድር ትኽእል ወይ ጓል ሒዝካ ገዛኻ ክትከይድ ትኽእል كي حسب كيو أبزيت دليل جيجاخ تودق سلة تخيل مالتيو دحريو بأجيرات ما مقز نبرت جزا نفاس ندا توتا تخيد مالتيو بخومي أو سبا أقدم سترس كيرا سقيت أستزاربة اللانتايو بزح بخوم أزبتن حدار ما عليها يبولون جن أنا حدث جرمن نجار له فرعون كمن تايز بجس زخلو خندزز أكل بسلة وشتي حداركم كله زخالة مالت بعد ما من أسياتكم مالت أبز عدميكم زي ما عليها زي بقولوا خالق خاوز خف نجارات لنا رئيس لنا مالت إيه من البات عبيت سبات كم زعينة مكروه خلوه من كله أي تجرى من جن أبزنا تاتكم عدم خمس مهلاوخ أنا كم سبعة ونيلاتكم تانيح عبيت مهرانيكم ميلاتكم تانيحة كبيزنك الزي تايم زي ردي بصراحة حجس ندق خان حربايت هذا دخونس حجس أنا دقي ولا يخنسي بشم ودع عدي إرتراوي ندحر رئي حما دلو نجر سيد حماني حجس نتدي حما كان نجر سي نمنتي خامو تصعبه نتدي حما كان نجر يخا كتصعب دلك أنا دبل حج خمس دبل كي خا أنا جزا أنا يكمو أتترفقا ولا نزار ربنا كان إحنا حرايس خا جزا خفليخا كبدك خارعيكا كم زد بالكي تقدم يتساولات تزارر بلا دخنا سب كستي خمسي كلا عركي رخيب اللخ بتاع جزائر دق اسكبلي ابا خيدا ليت الساخت كتاتو ليت خلني تنترفك خنديان كخونا ندحريلك بجمجمان نجمجمانينا 300 وين 400 خا تترف ندحري شو حيوت نيدا سدرا بقات لك كعدو تشعت 100 ندحر توسط نيركاسي 400 قال ندحري بمخ 300 قالين قرص الكا بتن 300 جن كل نجر شيت كايرلخ انت شيت كاي صباح نغوخا كملس ايكل ده تحساسب مخ ابز عدز كبيد نجر انا نايز حج نايدق اي انتي كخونا يعني لك حسب نايدق دقي نايتهم دلو ناي كل سب زبز دلناس انتي ناخن كون نز عمتات زي ده حسب مبر دقي صباح نغو خمس خينن كبالا شوي انقليله يحسبني بحفش انا كل سب نعيد مسل زي قاعد لو نعيد مسل ود عدي كل نجر حمني كل نجر صبقامكا يحقسن مالتي يعني بخوم اسل دخونه يخابز سبورتي بدي حجازنا 5 عمت كمحوا الصدر قينا مالتي امرعهم حدا عين تخدينا نخيد ابطمقتهم كل التفاراليه دبيزا لنا كم غيرنا خانا معرقوم مالتي بخمسه خان خيدالنا مالتي سابان فرونن مساقاتكم على الحق حيش انت ايوان خيدو ساعات فرعون هنا يتردى اننا ازينو وح جزينا غيرنا حججن اب موداتا منالبات كبلكم زدلي نوح اوان نوح خنعلل نخلينا مساقاتكم جن تا جيزيون سلت خدنا زلا أقدم بلا فيلماوي تقيساتو نيراتهم قالوا تولدخم عينة responsibility كلهم ندقهم كزيادة ناتسنت كبوهم كيتروهم زيادة حلفنت كسكمو ميلاز أني حمو أما تقاللي اسك سابق بأخذ جميرة مع تسوخ نقبر نازنا يلوم مدبنا بحفشة أبديتات بفلاي نولد خا بحفشة محلال فيها العدل كباكي انتي مسلكي ولدن ولادن توحيد كاتريكيت كما عادات ريكوينو أبز عدخ أنا خبيديو كتهارمو ميلكا ويكتقونحو ميلكا أبكال عصابيني ساتهم قليل نقريم نتأنقص قلتفهم يوم زبارقوا
ስለዚ ስኻ ሸለል ክትብል የብልካን ኣብቲ ርእሲ ሸለል ከዓ ንዓኦም ብቀስ ብርዲኢት ዳእምበር ብሓይሊ ብጎነፅ ዝኸውን ነገር የለን ኣብዛ ዓዲ ክሳራ እምበር ወላ ሓንቲ ካብኡ ዝርከቦ ነገር የለን ስለዚ ኣነ ከዓ ሓንቲ ክብላ ዝደሊ ኣብዛ ዓዲ ብዛዕባ ሓዳር ዝገብራ ሕዋተይ ዋላ ደቀይ እውን ክኾና ክእላ ማለት እዩ ሓደ ይወልደለን ዳሓርሳተን ኣብ ትምህርተን ክመሃራ ዝኽእላ እሳቶም ወላ ሓንቲ ጓል ኣንስተይትስ ብደይ ኣቦ እንድሕር ዕብያ ውላድ ስንክልና እዩ ነግረኪ ክልተ ቆልዑት ኣብቲ ገዲፎም ክልተ ቆልዑት እሶም ኣብ ድሞሰዮም ክሓድሩ እሳተን ግን ብዙሕ ነገር ንርኢ ኣለና ኣብዛ ዓዲ ስለዚ ደቀይ ይኹና ዋላ ኣሕዋተይ ይኹና በዚ ነገር እዚ ከዓ ባዕላተን ነብሰን ክሓልያ ኣለዎን ምክንያቱ እሳቶም ኣብ ድሞሰዮም ክሓድሩ እሳተን ከዓኒ ጾር ተሰኪመን ወኸፍ ክመሃራ ዝግበአን ኣብዚ እዋን እዚ ቆልዑት ሒዘን ጠልጠል ንባዕለን ቆልዑት ሒዘን ከዓ ጠልጠል ብላ ስለዚ በዚ ዘረባይ ዓፅየለኹ ኣዝየ መስግን ናባኻ ክመፅእ ፈርዖን ሓወይ ዋነስታይ መሲልክ ብሰራ ናይ ደቅና ናይ ኩሉ ደሎ ሰብሲ ሓደ ዋላ ንደቅኻ ኣብ ሕማቅ ክውዕሉ ንድኾነ ከምቲ ተባህልናየ እንዲ ሕጂ ኩሉ ሰብ ኣሎኳ ኣዝዮም ብሉፃት ዝገብሩ ነገር ኣለዉ ነዚ ብሉፅ ነገር ግን ኩላትና ኢደ ኢልካ ክትሓገዝ ኣለካ ክትመዓዓድ ኣለካ ክትመኻኸር ኣለካ ስቂልካ ክትሪኦ የብልካን ኣብ ሕማቅ ነገር እንታኣተው ስቂልካ ክትሪኦ የብልካን ስለዚ ኣነ ንኩሉ ሰብ ባይታ ክትቦም ኣለካ ንደቅኻ ንሕማቅ ድረእኻይ ከዓ ክትመኽሮን ክትምዕዶን ኣለካ ድብል ርኢቶ ኣለና ኣነ መጨረሻ ማለት እዩ ካልኣይ ነገር ከዓ ናትኩም ከዓ እዛ ሬድዮ እዚኣ ከዓ ነፃ ሓሳብካ ትገልፀላ ሬድዮ ምዃና ናይቲ ደይኮነት ናይ ትምህርቲ ሬድዮ ምዃና ኩሉ ሰብ ኣነ በዚኣ ኣነ ካልኣይ ግዜ መፅእ ኣለኹ እዚኣ ሬድዮ እዚኣ ግን ካታተላያ ኩሉ ሰብ ተኸታቲሉ ኩሉ ነገር ዘለዎ ፀገማቱ ከኣልየላ ከዓ በዚ ኣጋጣሚ ኣነ ክዛረቦም ፈቱ ካብ ኩሉ ነፃ እያ ተፍርሕ ነገር የላ ናይቲ ደምፃካ ኢኻ ትዕሊ ንሕና ደምፃ እናዕሊልና ኣለና ናይ ካልኦት ኣይምልከተናኒ ናይቲ ደሎ እታ ደምፃትና ግን ንሓዳር ስለትብል ንዕብየት ኣብዛ ዓዲ ንደቅኻ እንታይ ይመስሉ እዚኣ ስለ ዝኾነት እንታይ ንመስል ከዓ ንሕና መምስ ደቅና ካባና ድበልፁ ኣለዎ እሳቶም መፅኦም ከዓ ከምዚ ክምህሩና ክንመሃርና ኣለና ካልእ ከምዚ ኩሉ ተመሓላልፎ ወስኹም ትምህሮ እዚ ኢንተግራሲየን ዝበሃል ብዙሕ ሰብ ደይፈልጦ ኣሎ ብዙሕ ድሳቅ ኣሎ ወረቐት ደይብሉ ድሳቅ ኣሎ ኣብ ሓዳርን ወሊዶምለን ድሳቀይለው ብዙሕ ነገር ስለ ዘሎ ብዛ ዓዲ ቀሪብካ ንመን ቀሪብካ ትፈልጥካ በዛ ሬድዮ እዚኣ ኩሉ ግዜ ተሓላልፍ ስለ ዘለኻ ክመሃሩን ክሰምዕዋንካ እላቦ ማለት እዩ ኣዚና ኢና ነመስግነኩም ናይ ብሓቂ ምሕረት ኣባሕፈሮም ፈርዖን ከምኡውን ሳባ ኣርኣያ ኣዚና ኢና ነመስግነኩም ብሽም ኩሎም ተኸታተልቲ መደብና ምስ ደቅኹም ምስ ሄርሜላን ምስ ፊልማዊትን ማለት እዩ እስኻትኩም ኣዚኹም ሓደ ዓብይ መፅሓፍ ወይ ከዓ ቤት ትምህርቲ ናይ ሓንቲ ፋሚሊ ወይ ናይ ሓንቲ ስድራ ቤት ኢኹም ብዙሕ ሰብ ካብ ዝናታትኩም ዕላል ክመሃር ክእል ኢለ ይሓስብ ኣብ ብዙሕ ኣጋጣሚታት እውን ከምዚኦም ዓይነት ኣርእስታት እንዳልዓልና ኣብ እንገብሮ መደባት ምሳና ኣብ ጎንና ክትኮኑ ከም እትኽእሉ ተስፋ ገብር ኣብ ዝተፈላለየ ኩርናዓት ዓለም ብምዃን መደባትና ትከታተሉ ዘለኹም ዝኸበርኩም ሰማዕትና ንሎሚ ዘዳለናየ ትሕዝቶ ኣብዚ ክንዛዝም ኢና ኣብ ዝመፅእ ወርሒ እውን ብተመሳሳሊ ኣብዚ እዋን እዚ ንዘሎ ናይ ሓዳር ሂወት ዝድህስስ ምስ ነዊሕ እዋን ኣብ ሓዳር ፀንሑ ሓንቲ ስድራ ከነዕልል ኢና ስለዚ ኣዚና ነመስግን ኣብ ዘለኹም ሰላምን ጥዕናን ክሳብ ዝመፅእ ግዜ ሰናይ ቀነ